ኣቕሖም ከምቲ ናይ ወትሩ ድማ ሎሚ ሓደ ጋሻ ሒዘልኩም መፅእ ኣለኹ። ናይ ሎሚ ዓንቲ መደብና ጋሻና ሓውና ተክለወይን ዓዲመልኩም ኣለኹ። ቅድሚ ምጅማርና ናብኡ ከፍለኩም። ሰላም ተክለወይን፣ ከመይ ትኾኑ? ሰላም ያፌት፣ ከመይ ውዒልካ? ፀቦ ኣምላኽ ይመስገን። እስከ በል ቅድሚ ምጅማርና ብዛዕባ ነብስኻ ተዓዘብትና ዳር እዩ እወ ዳርጋ ደጊም ዳርጋ ኩሉ ሰብ ይፈልጠና እንዲ ግን ደጋጊምና ድሓንስ ህዝብና ምልላይ ኣይንፀልኦን ኢና ወይ እውን ሽምና ክንፅውዖ ደስ እንዳበለና ማለት እዩ። ትኽለወይን ኣልኣዛር ያዕቆብ ኣባል ማሕበር ኣሕዋት ኣጋዝያን ጨንፈር ኣውሮጳ ኣብ ደኒማርክ ይነብር። ኣብ ማሕበር ኣሕዋት ኣጋዝያን ተወዲበ ከዓ 5ይ ዓመተይ 6ዱሻይ ገፁ ድከይድ ዘሎ ማለት እዩ። ብጣዕሚ ናይ ምስግን ብስም ተዓዘብተይ ከዓ ብልቢ የመስግነካ። ኦኬ ናይ ሎ እዚ ናይ 5 ዓመት ንክበ ፀናሕና ፖለቲካዊ ከይዲ ወይ ቅድሚ 5 ዓመት ዝነበረ ኣብ ሃገርና ዝነበረ ፖለቲካ ሕጂ ድማ ኣብ ከመይ ደረጃ በፅሕሎት ፖለቲካ ሃገርና ወይ ናበይናይ ኣንፈት ተቀይርሎት ፖለቲካ ብዝብል ኢና ቆርብ ዘተንገብር ቀዳመይቲ ቅድሚ ናብቲ ኩሉ ነገር ምባለይ እቲ ኣፅፊፍና ወይ ፖለቲካ ከመይ ነይሩ ብዝብል ትንክፋ ቢልና ክንከይድ መጣን ክሳብ ምምፃእ ኣጋኣዝያን ፖለቲካ ሃገርናስ ኣብ ከመይ ኩነታት እዩ ነሩ? ፅብቕቲ መበገሲት ሕቶ እያ። ምክንያቱ ቅድሚ ተስፋፅን ዝበሃል ሰብኣይ ብዛዕባ ሓደ ራእይ ሒዙ በቃ ሃንደበት ማሕታ ክሳብ ዝፍንወልና ፖለቲካ ሃገርና ከመይ ነይሩ መሲልካ እዚ ውድባት ኢና ኢሎም ምውድዳባት ነይሩ ናይ መንእሰያት ምውድዳባት ይዋዳደቡ። እቲ ዝዋዳደብሉ ድማ ብሽም ኤርትራ እዮም ዝፅውዕዎ እምበር ናይ ወረዳታት ውድባት እዮም ነይሮም ወይ ድማ ብሓፂሩስ እዚ ስምረት ትበሃል ውድብ ነይራ ናይ መንእሰያት ውድብ ናይ ሰገነይቲ እያ። በቃ ሓደ ወዲ ሰገነይቲ ካብ ካናዳ ከይዱ ወዲብዋ እዚ መንእሰያት ናይ ብሓቂ መሲሎሞም ይውደቡ ሞ ፍራስትሬት ኮይኖም በቃ ተስፋ ቆሪፆም ገሊኦም ተሰጊጎም ገሊኦም ፈተና መሃረምቲ ዶ ገሊኦም ፈተና ቅትለት ከይተረፈ ማእሰርቲን ገለ መልን ገይሮም ልቦም ኣጥፍኦምሎም በቃ ንበይኑ ይተርፍ ከም ኢሉ ይፀንሕ ማለት ስጋብ ኣጋዝያ ንመፅእ ድሒሩ ከምኡ ካብኡ ተፈንጭሎም ካልእ ደለይቲ ፍትሒ ሓድነት ኤርትራውያን ገለ መለኢሎም ድማ ሓንቲ ናይ ደቂ ሰንዓፈ ከምኡ ገይሮም ይፈጥሩ። እሰሙን ከምኡ ብሽም ኤርትራ እዮም ብሽምዋ እምበር ናይ ሓደ ከባቢ ኣሳቡ ብሩህ መፃኢ ኤርትራ ትበሃል እውን ምስ ናይ ብሓፂሩ ሰሙን እዚ ናይ ደቂ ወደ ገባ ናይ ገለታት እዮም መብዛሕቶም ኣብቲ ከባቢ ዓዲ ቀይሕ ሰም ካሳቡ ናይ ሓደ ወረዳ እዮ ናይ ሓደ ከባቢ እዮም። ሕጂ ንጣር ወይ ዕባይ ሱናን ወይ ኣብ ካልእ ከባቢ ኮይኖም ከዓ ገለ ቂምታ ወይ ደቂ ወደገባ ወይ ገለ ዝኮኑ ድማ ኣለዎም። ካብኡ ድማ ትምህርቲ ይሃልዎም ኣይሃልዎም ብዘየገድስ ኣይብሎም ንሕብራዊ መታን ክኮነሎም ካብ ኩሉ ከባቢ ኣለዉ መታን ክበሃል ከዓ ኣብቲ ደረጃ መሪሕነት ወይ ምክትል ወይ ቦንበር እዮም ዝገብርዎ ካብ ካልእ ከባቢ ግን ኩሉ እቲ ኣባላት ዲሞግራፊ ናይ ርክሳይ ተሪኢ ናይ ሓደ ከባቢ ስድማ ሕጂ ከምዚ ዝመሰለ ናይ መንእሰያት ምውድዳባት እዩ ኣብቲ ካብኡ ኮይኑ ርሕቅ ኢልካ ቅድሚት መንእሰያት ከምኡ ዓይነት ምንቅስቃሳት ተቃወምቲ ኢና ደለይቲ ፍትሒ ኢና ድብል ኣሽማት ቅድሚ ምምፅኦም ግን ካልኦት ሃገራዊ ድሕነት ዶ ባይቶና ዶ እዚ ናይ ብሓፂሩስ ናይ ጀሃዳት ውድባት ዶ ናይ ሳሆ ውድባት ናይ ኩናማ ውድብ ኣብ ስጋብ ካብ ትግራይ እንዳተበገሱ መዓት ሲቪልያን ዝቆትሉ ዝነበሩ ናይ ሲቪል መካይን ናይ ሲቪል ትሪት ዝዘርፉ ወደቃ ዝወድቁና ዝነበሩ ናይ ኩናማ ነይሮም ናይ ሳሆውን ከምኡ ፍትኑ ነይሮም ናይ ዓፋር ውስ ስጋብ ሕጂ እዚኦም ምስ ህወሓት ስጋዕ ህወሓት መንግስቲ ኢትዮጵያ ስጋብ ዝሃርማ ኣብ ውሽጢ ትግራይ እዮም ነይሮም።
حجي زيوم كا ترف ناي جبها يوم سوم بشم ايرترا يوم شم شم لوس كلمبر كلهم وجهادا يعني وين حال بهير ويكا بحثيرون حال قبيلة حال بحثيرون ناي ناي سهو دمنير ناي حال كابتن عصر شدش تريم عصر سلست انداتات ناي سهو حال ودبي حال ناتهم مستوى دب برزع تغيب ناي عفاركم ناي حال السلطان اندا يوم ساتم ناي كناواون كوم عينت ناي حال اندا تودو بحثيرو بوحد ندعتهم أولو برات ندعتقت قلنا ندعتقت شبرة تطول نيران زبنا مالت حجي تقرص نايزي بوليتيكا إيرترا كدمي محبري وحوات هاد أزيان رأين علامان حيزو نوتر علام حيزو زي أورقة سنيدو رأي تاتو بب درجو أبا عمت أب سلسة ورحي أب شدش ورحي أبا عمت أب حمش عمت أب عسر تعمت نميت عمت كي ترفة مدوات حانتيت وكمي كم نخيب أنا تيرنا حزنا خاب المت قدميو بمسار روتو بكا مسناي تشعت بيهر بوليتيكا زيت عار راي نبرا بجكا توم نا يسلام توم نا يسلام بكا إيرترا نا يسلام يا إيه غاش باركات وريرو بتقرينيا إذا ما تحيت مبراق ناي قيح بحاري بتقرينيا توريرو إيه عاسب زي دنكاليا دبهال زوبا كاش حين شعتم تسعة حاموشنا تحزو بإرترات غزيوين برالو حجر كخونا لو وقلي لما في كندا تبقى أهل كندا تقطيرو من قست عفارة بدك جيرو كم زين بدك على سميرو بوليتيكا إرتراسي ما تحزد بهاي نور تم جهادنا بحق جهاد ويا بقى أبزت كرنيا وكتور نعقد نيروهم يفرحوا وكمان يوم أخي بقى حدنا نكبر قليلا مستعجل أنت رأي خم زهاجر ناس لامن قستاننا عربن تقرنيان هقراو أنقى خووني سخمان هذه عرب سي ناي هقراو ناي مخانوس بزوح بيت مرتات المساقين ممكن سرح مثل تريت واحد بنا خمسة وعليهم بتنعين عند أول يوم نتأخي باتا دقواتا تصووني يرون بكا حجي عقلم تبي وام تقرنياون فريحهم نونو حدنتنا هنا ونا بحدنتنا كلاتنا يرتراويانينا إذي ناي متحد ناي إسلامي إذا مبرقوا متحتون يا سلام نحن هذا خالص أنا هنا أقول لك زاي سرائم دولو يا أبا قبل كم كتلة خمسة هو كتلة من فلم سبعة سي عبدة أتي نيشن بيلدينغ بحال إسياس من جميل ولا بروي وإذا دم بتقوى محيزون أو زر بس نحسب ويعطي مفريتون أو زر بس نحسب مسون تاني يرقندو نتي أمانغو تهزبسي حالة تمات عطان المنصة نتي تقرني عمر قاس نتي إمدان قبيلة عبد الله فتركا ناتا تمرتي ناتا حكمنا ناتا ماي ناتا مقبي ناتا أقول قلت حكايم ديوم ممهران ديوم كابت تقرني عندك هذا أبتي عدتا تفترة ناي أفار بلن ناي حدار بلن ناي بيجا بلن عزب أو ناك داقن كستاك يفترة يفترة يفتر نير مالت يجي تاي وثمان مسارو نتي تقرني عن رؤيس كاس نعم تاينير حاف مبالينير نتي إرتفاع تاينير حاول نتنير ووديو تمالي سو مسون بناتنا واقع ناقي حمسي ناقي حنا إينا إلو مزيوم توصعنا لهم تقرني عن أكلنا له تقرني عن يسمتنا له تقرني عن خلص تتحوديو تقرني عن داس أنتي نعوم يخلقهم نعوم يمهرهم نعوم نعبي درجة بصحنير أتوم قاعد ما ليش أنتي تقرني على أنتي نالا تقرني على أنتي نالا إنيرو تحطه إذا خفت حاول إنيرو مسؤول استعير كابو كلا أنت مسير كا يا في تحوي إذا ناي سلام نجر كم زمس قانا أرجس رجعتي وبحثي وتي مثلا عدنا أول مسود ما هزلي أجي إذا إسياس تطبط نجر نعنا تحوي سنة مالتي مقع سي ورد مقع إذا بحثي روح واجه زمنا خو مخان تعميز منا واقع تقرينيا يو بيت مرتين تعنان عدتاتين معاد أحدار بيت مرتات رديئة سرنا إنجلن إخلن دا تشرفهم أو دا بولو عندها ستي زمهارو لو إيناي كاميلا عندها بواقعنا مخان بتعمي وكسايد قبرنا قن سب كخوني أم كمانا كخوني أم كمعبو ليوم الإسياس لزقورو بزي من معبالهم تماليسهم إيرو بمنكاسهم حق ساتين هم كعسي قبرو مهنات تمام سلام نائب حق إسلام كوينو نائب حق مستمهرو
ምስ ብሓፂሩ ምስ ተምሃሩ ቤት ትምህርትታት ምስ ነቑሑ ፊደል ምስ ፈጠሩ እንታይ እዮም ኮይኖም በቂ ናይ ብሓቂ እስላም ናይ ብሓቂ ተኣማንነቶም ኩሉ ግዜ ንህግደፍ ኣይኮኑን ኣስላም ተኣማንነቶም ንስዑድያ ንሃገራት ዕራቅ ንሓይሊ ዘለዎ ንኢራን በቃ እዚ ተኣማንነቶም ንእስልምና እዩ ንሃይማኖቶም እዩ ብጣዕሚ እዮም ቅድም ቀዳድም ኣነ እስላማይ እየ እዮም ዝብልካ እምበር ቅድም ቀዳድም ኣነ ኤርትራዊ እየ ወይ ኣነ እዚ ናይ ፕሮጀክት ናይ ኤርትራውነት ሲ ይኣምኑሉ እየ ግን ኣይብሉ ሕጂ እዚኣታ ፅብቕቲ ነገር እንኳዓሰይ ዘይረዓምዎ ምክንያቱ ናይ ብሓቂ ካ እስላም እዮም ኣስላማይ ካ ኩሉ ግዜ ኮም እዩ ሃይማኖት እዩ ዘቐድም ስለዚ እዛ ፍትሓዊ ድዩ ዝበልካያ ብጣዕሚ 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 በደል ንሕና ንፅጉም ክንሕግዝ ንደሊ ኢና በቃ እዞም ቀቢላ እንዳ ሕክምንኦም ቤት ትምህርቶም ንሕና ዝረከብናዮ ሕጊ ከይውፅዑ ከይጉድኡ ክርተት ክብሉ ገለ ክኸርፋሕ ናብራ ከምቲ ጠለበ ጊዕን ክሳይን ገዛ ዘይብሎም ኣብ ትሕቲ ገረብ ክነብሩ እሞ ከዓ ብዓሶ ብገለ ክመቱ ፍትሓዊ ይኮነና ኣቶም ስቂኢልና ክንሪኦም ገለ ቀረብ ክንገብረሎም ግን ደቅና ፀሞም ይሕሊርና ዕድና ክርተት እንዳበሉ ብዘይ ደሞዝ ብዘይ ጫማ ወታደራት ኮይኖም እንዳነበሩ ንሕና ብገዛ ዝኣልየና ደይብልና ቆለውዕ ተበዲልና እንዳዓበና ንዓቶም ከምኡ ዓይነት ሓለፈታት ክግበረሎም ብዋጋና ብደቆም ብዋጋ ደቆም ብዋጋ ወለድና ብምዃኑ ዘጉሂ እዩ ፍትሓዊ ይኮነን ንሕና ተወፅእና ኢና ምፃር ስለዝሰኣልናዮ ከዓ እቲ ህዝቢ ትግርኛ ኩሉ እቲ መንእሰይ ወለዶ በቃ ዕድል እንተረኪቡ ይስደድ ሕጂ ንሕና ካልእ ዓዲ የብልናን እዛ ዓዲ በቃ ንሕና እዛ ልሳና ትዛረብ ሃገር በቃ እዛ ኤርትራ እያ እሶም እንተኮይዶም ሱዳን ዓዶም እያ ዓዲ እስላም እዩ የመን ዓዲ እስላም እዩ ስዑድያ ዓዲ እስላም እያ ግብፂ እንተኮይኖም በቃ ኣብውስ በቃ እቲ ቋንቋ ይደልይዎዮም ቲሸሪዓ ይደልይዎዮም ባህልዎም ዝነብሩ ጥራይ ኣብኡ ሰሪሕካ ሃፍቲምካ ወዲ ዜጋ ኮይንካ ክትነብር ኣብ ዝኮነት ናይ ዘን ዕራብ ነስላማይ ቀሊል ንዓና ግን ዝከኣል ኣይኮነን ሜትና እውን ኣይንቅበረሉ ኢና ስለዚ ፍትሓዊ ኣይኮነን እዚ ፖለቲካ ኣብኡ ከላ ምስታ ናይ ዓንቶ እቲ ፖለቲካ ሃገርና ተረፍ መረፍ ጀባሃ ተተይ ክብሉ ዝፀንሑ መንእሰይ ተቆጢዑ ዝመፀ ከምዚ ክንብሎ ዝፀንሓና ባኣኻባርነት ንክፍጠር ተባሂሉ ሓድሽ መንነት ንክፍጠር ተባሂሉ ኣብ ባሮት ስለዝኮና ህዝብና ናይ መነባብሮኡ ሂወት ካብ ዝገደደስ ናብ ዝኸፍአ በቃ ድራር ዕለት ተመሲሕና ዘይንድረረሉ ደረጃታት ምስ በፅሐ ከምዚ ኢልካ ክሳዕ መዓስ ኢሉ መንእሰይ ሃፂ ኢሉ ክጠፍእ ምስ ጀመረ ደገ ወፂኡ ከዓ እንታይ ኮይኑ በቂ ክንቃወም ኣለና ስጋዕ መዓሲና እንዳተበተና ክንነብር ኢሉ ክሓስብ ጀሚሩ ግን ንፁር ራእይ ዘቐመጠት ውድብ ኣይፀንሐቶን ናብተን ዝፀንሐኦም ናይ ጀባ ሃገራዊ ድሕነት ዶ ስሙር ግንባር ዶ ሰደጊኤ ዶ መደፊኤ ዶ ገለመለ ድበሃላ ናይ ተረፍ መረፍ ናይ ጀባሃ ውድባት ነይረን ናብኣተን ክፅምበር ፈቲኑ ብዙሕ ሳቶም ከዓ እዚ ኣይተቐበልዎን ናይ ገዛ ኣርእሶም ክፈጥሩ ንፈቲኖም ከምቲ ዝበልኩ ከዓ ነናይ ወረዳታት ኮይኖም ተሪፎም ሕጂ እቲ ሽግር ከምዚ ምስ ኮነ እቲ ንፁር ራእይ ዘይምህላው ዩ ከዓበቃ እዚ ማሕበራዊ እምነት ምፍጣር ሲኢኖም በቃ ሓደ ትርዮ ናይ ከባቢኡ ጥራይ ክውድብ ኣብኡ ከዓ ኣብ ዝበፅሑ ወደ ይብሎም በቃ ሎሚ እታ ውድብ ተፈጢራ በቃ ንስልጣን ገለ ሃረምሎም ክብሉ ክቃናፀሉ ኢካ ትዕዘብ ብከም ሕጂ ምትእምማና ጥፍኦም ንፁር ዕላማ ስለደይብልካ ከዓ እምነት ኣይተምፅ ዕላማ እዩ ማ በቃ ንሕናስ ናይ ትግርኛ ውድብና ስለዝኮነ ንኣምነሉ ስለዝኮና ንዕኡ ማሕበረሰብ ትግርኛ ተወዲቡ ጠባፈጠስለዘለዎ ፅቡቅካሊእቲሕቶላካሊእቲሕቶላክስታጌርካ ከይድ ኢካ ኣነ ግን ታኣወላ ነቶም ተዓዘብትና ንፅር ተክትኮነሎም እንታይ ክልተ እዩ ነይሩ እቲ ደንበ ካብቲ ክትከልፀልና ፅናሕካ ብክልተ ከመካየ ዘለካ እቲ ሓደ እንታይ ኢና ክንብሎ ፀኒሕና ቀዲምና እንታይ ዝበሃል ቁኑዕ ዘይኮነ እንታይ ኢና ክንብሎ ፀኒሕና ናይቶም ኣስላም ሕቶ ወይ ናይቶም እንዳን ቀቢላን ሲ ፍትሓዊ ዘይኮነ ሕቶ ዝነበሮም ተቃወምቲ ነይሮም ኣብዚ ደገ ረብ ዝብሉ ንሶም እንዳፀገቡ ንሶም እንዳበልዑ ንሶም እንዳተካናኮኑ ከለዉ ብደም ብርሃት ብሞት ናይቲ ትግርኛ ንሶም እንዳሰብሑ ከለዉ መሊሶም ነቲ ትግርኛ ገዚእካ እናጥፊእካ ናኢሎም ዝሓቱ ደንበ ተቃውሞ ነይሮም ንዕለ ዓመት ናቶም ሕቶ ትክክል እዩ
በቲ ሰዓት ገጽ ጸናሕካ ሸሪዓ ዓረብ ዛሃ ሃገር እዚኣስ ሃገረ እስላም ክትከውን ኢሎም ዝምድቡ ፖለቲከኛታት እዮም ነሮም ኣብዚ ሃገር እዚኣ። እቲ ካልኣይ ፖለቲካዊ መደብ ዝነበረ ብፍላይ ናይ ትግርኛ ዝነበረ ፖለቲካ ከዓ ወፂኦም እንታይ እዮም ኣብቲ ሂግደፍ ዝፈጠሮ ፕላትፎርም ኣብቲ ሂግደፍ ዝፈጠሮ ኤርትራዊ መንነት ዝበሃል መብዛሕትኦም እንተሪኢከን በቃ ዴሞክራስን ፍትሕን ኤርትራ ዴሞክራስን ገለመልታትን ኤርትራ እንታይ ኩሉ በቃ ኣብ ኤርትራ ሲ ዴሞክራስን ፍትሕን የለን ኣብ ኤርትራ ጋና ሂግደፍ ኤርትራውነት ኣይተሰርሐን ኤርትራውነት ንስ ሓየል እዩ ንኩሉ ክስታይ ገይርዎ ንስም ግን እንታይ እዮም ኣብቲ ናቱ ክስታይ ጥሒ ኢሎም ኣብቲ ናቱ ፖሊሲ ኣብቲ ናቱ ተሓሳስባ ኣብቲ ናቱ ኣይዲኦሎጂ ርዒሞም ብደቂ ገዛውቲ ብደቂ ዓዲ ብደቂ ውራጃ ገለመልታት ዝኸደ ዝነበረ ክልተ ፖለቲካ እዩ ነይሩ ዝደገ እያ ታክስታይ ይግደፍ ከዓ ንባዕሉ ይግደፍ እውን ኣብቲ ኤርትራውነት ጥሒሉ ዝነበረ ከምዚ እዩ ነይሩ እቲ ኣብ ደገ ዝነበረ ኣተሓሳስባ ክስታይ ማለት እዩ ንፅር ኮይኑ ኣሎ በዚያ ነቲ ተዓዛቢና እውን ግልፂ ንክትኮነሉ ኢለ ኣብሎ ዝጎደረ ወላ መለይካ ምስ ኣሸፈ ክትብላ ካልአይቲ ኦኬ ከምዚ ንድሕር ድኣ ነይሩ እዚ ፖለቲካ ኣብ ደገ ዘሎ ከምዚ ንድሕር ድኣ ነይሩ ኣብ ዲያስፖራ ኣጋኣዝያን ዝፈጠሮ መቀይሮ ከንታይ ኣብነሲ ኣብዚ ደገ ብደፉ ኣብቲ ኤርትራ ድሓን ቀሲና ንመፅና ነቲ ኤርትራ ተቀይሩ ዘሎ ፖለቲካዊ ክስታይ ኣብዚ ደገ ከጋኣዝያን ዝተ ዓይነት ፖለቲካዊ መቀይሮ እዩ ገይሩ ዘሎ ነዚ ክንዝርዝሮ ፀንሕናስ ናይ ብሓቂ ብጭቡጥ ቀይርዎ ኣሎ ዶ ንብል ኣጋኣዝያን እዎ ሕጂ ኣጋኣዝያን ዝበሃል ትቃል እውን ቅድሚ 5 ዓመት ኣይነበረን ኦሪት ዝበሃል ወይ መንነት ዝበሃል ዋላ እዚ ኤርትራዊ መንነት ኤርትራውነት ዝበሃል ኤርትራውነት ኣሎ ኤርትራውነት ገለ ድብል እውን ኣይነበረ ዋላ ዝርድኦ ሰብ እውን ኣይነበረን ብዘይ ከኢሳያስ ኣፈወርቂ ኔሽን ቢልዲንግ ኣብ ህንፀት ሃገር ኣለና ገለ ክብል ከሎ ዝኮነ ደላይ ፍትሒ ይቁጣዕ እዩ ይሓርቕ ዋላ ካብ ነቲ ጀሚርካ ሃገር ንሃንፅ ኣለና ሰብ እዩ በቃ ኣነ ኢሪቴት ይገብረን በቃ ሓንጎለይሲ በቃ ሕማቅ ስማዓን ነይሩ ከመይ ገይሩ ዘየሎ ንሃንፃ ኣለና ርዳእና ይነበረን በቃ ይሕሱሎ ኢልና ታ ሕሳብ ጥራያ ንሕና ሳ ይገብረና ሕድሕር እዩ ዓቅሊ እውን ኣይነበረና ንሓደ ደቂ ክንሰምዖ ክንሰምዖ ሓደ ደቂቅ ገለሲ ኣዝክረ ንቅድሚ 5 ዓመት በቃ ክሰምዖ ዓቅሊ ይብለን ኢለ ዋላ ፌስቡክ ፃሓፍክዎ ኣሎ ኣነ ንእስያስ ኣፈወርቂ ክሰምዖ ዓቅሊ ይብልን ምክንያቱ ይሕሱ ኣሎ ዘይተሃነፀስ ንሃንፅ ኣለና ይብል ኣሎ ገሊል ናይ ብሓቂ እየ ሕጂ እንተ ዲፕሊ ክንርድኦን ዓቕሚ ክንፈጥርን ብዛዕባ ኣይዲዮሎጂ ብሓፂሩ ብዛዕባ ስነ ሓሳባት ከምዚ ኣስፊሑ ዝምህረና ትካል ስጋብ ዘይረከብና ናይ ብሓቂና ኢና ዝጠቅም ዘይጠቅምን ክቆጣዓናን እዚ ኣብ ቀረባ ክንከውን ካብ ትምህርቲ ነፃ ምኳን እዩ በዓሉሱ ሕጂ እዚ ናይ ኣጋኣዝያን ምስ መፀ ብዛዕባ ስነ ሓሳባት ኣይዲዮሎጂታት ፍልስፍናታት ክንርዳእ እዚ በሪ ተኸፊትልና እዩ ስለዚ እንታይ ኮይኑ ሽዑ ኤርትራውነት ዝበሃል ኣምር ክፍጠር ኣብ ልቢ ትሸዓተ ብሄራት ሲ ኩላትናስ ኤርትራውያን ኢና ትሸዓተ ብሄር መንነትና እዩ ሕብረ ብሄራውነት ሲ መልክዕ ይበቃ ከምዚ ፅቡቅ ክዳን ዝተፈላለየ ሕብሪ ተሃልዋ ደስ ኢላትኒ ትብል ከምኡ ኢ ካ ትሸዓተ ብሄር ሕብረ ብሄራውነት ብፍላይ ንጋሽ ባርካ ብሕብረ ብሄራውነት ኣሰቢብ ህጋ ኣብ ጋሽ ባርካስ በቃ ጋሽ ባርካስ ብዙሕ ነገር ትካላት ክትፈጥር ትኽእል ናይ ሕርሻ ቦታታት ድዩ ናይ ኢልካ ትብህግ በቃ ህዝብና ግን ንጋሽ ባርካ ብትሸዓተ ብሄራት እዩ ዝብህጋ ኣብኡስ ኩሉን ብሄራት ኣለዎ ዝተዓደለ እዩ ትሸዓተ ብሄር ንሪኢልና ከምኢሉ ብፍላይ ኣብ ህግደፍ ሕጂ ከምኡ እዩ በቃ ኩላ ዓይነት ክዳውንቲ ኩላ ዓይነት ዜማ ክደርፋ ደለያ በዓል ሄለን ጳውሎስ ኩላ ዓይነት ክዳን ክትደና ደለያ ዋላ በዓል እዛ ሶፊያ ተስፋ ማርያም እታ ኣምባሳደርና ኩላ ዓይነት ክዳን ቁኖታት ገለ ከተግብሮ ደለያ መንነትን ኢሉስ ክላበሰሩ በዓል የማነ ማንኪ ኣስላም ኢና ንስቶም ገለመታት ከም በዓል ነኖ ከምኡ ድያ ብሓፂሩስ ናይ ገሊኦም ሓለፍቲ ካብተን ብሄራት ምርዓው ንደቆም ከምኡ የመርዑ ከምዚ ገይሮም ክላበስዎ ደልዩ ኤርትራውነት ሕጂ ፅቡቅ ገይሩ ዝርድኦ እቲ መንነት ብዛዕባ ኤርትራውነት ክፍጠር ከም ድኽእል ወይ ኢሉ ዝኣምን እዚ ዝሃንዶሶ ኢሳያስ ኣፈወርቂ ዝርድእዎ ድማ ውሕዳት 5-6 እዮም ማንኪ ቻርሊ
ዘምህረት ዮሃንስ ጥራዮም ዝርድእዎ ብዛዕባ መንነት ካልእ እዚ ወድኻሳ ይርድኦ ፊልጶሳ ይርድኦ ውጩ ይርድኦ ብዛዕባ ዝሃገር ካብ ፀላኢ ክከላኸሉላ ካብ ፀላኢ ሓደ ክገብርዋ እንተደይ ኮይኑ ዋጋ ክኸፍሉላ ናብ ደቅና ደቅደቅና ክነስግራ ዝኾነ ባዕዳዊ መፂ ከይወቕዓና እንተደይ ኮይኑ ዝርድኦም ኣይኮኑ ብዛዕባ መንነት በዓል ፊልጶስ ብዛዕባ መንነት ዝፍልጦ ክስያ ዝዛረቦን ፊልጶስ ዝዛረቦን ሰማይን ምድሪ ርክብ ዝባሃል የብሉ ምትሓሓዝ እውን የብሉ። ስለዚ እቲ ውስናት ሰባት እዮም ዝርድእዎ ከምዘይተፈጥረ ካ ዝፈልጡ ኣብዚ ዘለየት ፍትሒ ድማ ንሱ እዩ ንሱ ኢካትርኢ ከም ዘሎ መስሎም ወይ ኤርትራውያን ዚ ብሰንኪ ህግደፍ ሓድነትና ዝብተን ዘሎ ይመስሎም ጌና ክፈጥሮ እየ የለን ኣይነበረን። ስለዚ ሓድነት ክንፈጥር ኢና እቶም ኣክረርቲ እስላማውያን ዝነብሩ ኣብ በረካ ደምሲስናዮም ኢና ኣክረርቲ ትግርኛ ከ ሓደ ብሓደ ንቆልቦም ኣለና ካብ በረካ ጀሚሮም እውን ከምኡ ዓቃባውያን የሚናውያን ገለመለ እንዳበሉ ክቅንፅልዎም ነይሮም። ስጋብዚ የኣክሎ እዚ ህዝቢ ክብሉ ከለዉ እዞም ጂ15 ገለታት ዋላ ሕጂ እውን ሓደ ብሓደ ጠረብ ከብሎም ከሎ እስያስ እቶም በቃ በዓልናይ ዝክክፍሉ ካልኦት ከምኡ መሰሉ ገዳዮም ተጋደልቲ ቀታሊኦም ደይፍለጥ ገለ ደይፍለጥ እሞቱ ኩሉ ግዜስ ሞት ኣብ ደይ ዕድሚኦም ክትርኢ ከለካስ ገለ ነገር ዘሎ ትጥርጥር ማለት እዩ እዚዋኑ ገሊኦም ብኣምላኽ ክመት ኩሉ እዮም ግን ዝበዝሕ ግን ተደጋጋም ትርኢ ከለካ ሞካ ነቲ ታሪክ ይፈልጥ ኦም ኣብ ማሕበር 7 ኣባላት ዝነበሩ ኦም ገለ ኢልካ ክትግምቶም ከለካ ገለ ነገር ኣሎ ትግርኛስ ኩሉ ግዜ ትቕምቅም ነገር ኣላ። ስለዚ ነዞም ነቶም ኣስላም ኣክረርቲ ኣብቲ ሜዳ ጉሒፎሞም እዩ ነዞም ትግርኛ እውን ሓደ ብሓደ ሃገራውያን ትግርኛ እውን ከምኡ እዩ እንዳተቐምፀሉ ነሩ ብፍላይ ዝናይ ከባቢ ብፍላይ ክዕቁቡ ክእሉ እዮም ወይ እዚ ሓላፍነት ኣለዎም ሃገራዊ ናይ ትግርኛ ስምዒት ኣለዎም ዝበሃል ኩሉ ግዜ በቃ ከምዘይራኸቡን ከምዝእሰሩን ሂሚሌት ከምዝኾኑ ከምዝዋረዱ ገለታት እዩ ዝግበር። ስለዚ እቲ በቃ እዚ ምንቅስቃስ ኣብ ዝደገ ፈጢርዎ ደሎሲ እንታይ ገይሩ ንፁርነት ፈጢሩ በቃ እዚ ትግርኛስ ቋሕ ኢሉ ከምዝርኢ ረብሑኡ ከም ዘለለ ኣበይ ዘሎ ሃገራዊ እንታይ ኢና ንኸውን ዘለና ብሓፂሩ ክርዳእና ብዛዕባ መንነት ብዛዕባ ገንዘብ ቁጠባ በቃ ገንዘብ ከም ሓጢያት ካብ ቤተክርስትያን እውን ዳሓናይ ትእቶ ገንዘብ ሱር ሰይጣን እዩ ሱር መሰረት ናይ ክፍኣት እዩ ገንዘብ ኣይትፍተው ገለ እንዳበለት ኩሉስ ምስኪን ከም ድኮም ርእስኩም ዘድንን በቃ ዋላ እቲ መዘምራን ክትሪኦም ከለካ ዓይና እዮም ሰበይቲ ዓይነ የቶም እያ ሰብኣይ ምንላይ ስጋዕ ንስእኖም እያ ኩሉ ነገር ህግደፍን ዋላ ብዘለይቲ ፍትሕን ተዋሂዶም እዮም ዝኮኑ። ስለዚ እዚ ናይ ጋዛ ንትመፀ ግን ብዛዕባ መንነት ብዛዕባ ኢኮኖሚ ከመይ ጌርካ ኢኮኖሚ ከይፈጠርካስ ሃገር ኣላ እንድሕር ክትብል ኮይንካስ ኢኮኖሚ ክህሉ ኣለዎ በቃ ኢኮኖሚ ክህሉ ኣለዎ ኣፍሪካ ንሃፍታማት ዓድታት ንሃፍታማት ሃገራት ብሽየጥ ክህልወካ ክኽእል ኣለዎ። ስለዚ ብዛዕባ ቁጠባን ብዛዕባ መንነትን ኩሉ ሰብ ዝትርኦ ዘለካ ዝደገ ዙርያታት ቁኖታት ባህሊ ትግርኛ ደንፊዑ ከምዚ ሰብ በቃ ክሕበነሉ ተሪፊ ነይሩ በቃ ማሓርኛ እንዳስፋሕ እቲ ባህልና እውን ከምዝትሪኦ ዘለካ ዘይጠቕሙ ደረፍቲ እንዳመፁ ገለ እንዳተጎደአ እዩ ብከይድ ዘሎ ግን ከመይ እቲ ህዝብና ግን ኣብ ትግርኛ ዘለዎ ብሓፂሩስ ኣብዛ ፀላም ዓለም ናብቲ ፊደል ከም ዘለዎ ስፈሊጡ ስለዚ ገለ ነገርስ ፍሉይነት ኣለና ንሕናስ ኣብዛ ፀላም ዓለም ናትና ፊደል እንውንን ናትና ፅሑፍ ስለዚ ፅሑፍ እንድሕር ኣሎ ታሪክ ኣሎ ማለት እዩ ታሪክናስ ኣይተፈተሸን ንሕናስ ክንትንስእ ንኽእል ኢና ናይ ስልጣኒ ህዝቢ ኢና ኢሉ ክርዳእ ዝኽኣለላ መድረክ እያ ነራ እዚኣ ክብል ይኽእል ብሓፈሻ ከምዚ ክትገልፆ ፀናሕ ካስፋ ኣቢልካ ዳገዲት ከየድ ክርቤልካ ወይ ዝምልሉ ነገር የብሉን ግን በቃ ሞር እቲ ዓብዪ ነገር ኣብዚ ደገ ተፈጢሩ ዘሎ በቃ ክልተ ነገር ይኸይዱ ሓደ እቲ ብዛዕባ እቲ ኢኮኖሚ ሓጊ ዘረባ ብዙሕ ሰብ ኣፍልጦ የብሉን ሓጊ ዘረባ ኣፍልጦ ሞር ስለዘይብሉ ሰብ ብዙሓት ዝንውድባ ትርኤል ሕጂ ብዛዕባ ኢኮኖሚ ከመይ ገርና ንፍጠር ኢኮኖሚ ከመይ መሰረቱ ኢኮኖሚ ክፈጥር ትኮንካ እንታይ የድልየካ ኢኮኖሚ ገለ ዝብል ብዙሕ ሕጀለን ኢካ ምናልባት ኣብቲ ናይ ህግደፊ እዩ ቁርብ ዘይሰርሕዎ ስታላታት ይብሉ ገለ የብሉ ሰብ ትሕት ስሜት ገይሮሞ ድዮም
በቲ መለክዒ ዝሃነፅዎ ናይ ትሕቲ ፅቢት ድማ ስታላታት ደርሁ ክብሉ ይውዕሉ እዮም። ተርዲቃና ወይ ገዛውቲ 400 ገዛውቲ ዝሰርሕ ኣለና ይብሉ። ከምኡ ዓይነት ክሳይ በጫቅበጫ ብሎም ኣለ እዩ ድሓነሱ ብዘለዎ ኮይኑ ኣብዚ ድንበቶም ተቃወሞ ግን እቲ ኣዝዩ ደስ ዝብል በቃ እዚያ ዓብዪ መሰረታዊ ለውጡ ተገበረሉ በቃ ሰብ ብሩህ መፃኢ ዝበሃሉ ነይሮም። እቶም ብሩህ መፃኢ ብእስራኤል ሓደ ዕለኒ ነይርዎ ሓደ ኣባል ብሩህ መፃኢ ሓደ ሰሆ ነይርዎም ኣብቶም ብሩህ መፃኢ ሓደ ተረዲጋላ በቃ ኩሉ ግዜ መስጊድ እናኸዲኦም ዝልምንዎም ነይሮም ንዑ በጃም ሓድነት ምፍጣር ሓደ ንኾኑ ብሎዎም ነይሮም። ሽሩ ምስማዕ ምስ ኣብዮም ነቲ ሓደ እንታይ ገይሮሞ ምክትል ኣብ ወንበር ድኦም ገለምታት ገይሮም ወ ሓንቲ ይኹን መፂቦም ኣይፈልጥን ግን ኣብቲ ታይ ክፍጠር ተባሂሉ ከምዚ ሓድነት ኣለና ንክበሃል ትግርኛ ብወንበር ምክትል ብወንበር ድማ ሓደ ስላማት ኮሚኒርት ፖለቲካ ናይ ኤርትራ ንሱ ሕጂ መሰረታዊ የለን ሕጂ የለን። ምናልባት በዓል ውፉይ ገለ ነቴን ሒዞምዎን ዘለዎ ምንቅስቃስ ከማን ዝመርሕዎን እዩ ዝመስሎ ምበላይ መርሕዎም እዩ ሪያሊቲ ክንዕና እንተተዛሪብና ኦቨርደዝ ዳወሲዶም ከኢሎምና በል ደቂ ሓደ መዓልቲ ዒድ መብሩክ ገለ ኢሉ ምፅሓፈ ልዕሊ 200 ገለምታትን ኮመንት ኣባላት እየ ዝደካ ደሎ ርፎ እዮም ካልእ ርፎ ካብ ኣባላቱ ኣዋርዳ ኣቢሎሞ ሕዚ ታያካ ትርዮ ሕጂ ካብ ቁፅፅር ወፃ እዮም ካብ ቁፅፅር ወፃ እዮም በቲ ናይ ጋዝያን ክስታዮም ዝኮዱ ዘሎ ኣብ ልቅ ቀደም ብምሉእ እቲ ደንበ ተቃውሞ ነበረ ብቲ ናይ ህግደፍ ኣይዶሎጂ ርዒሙ ነይሩ ሕጂ ከዓ ብምሉእ እቲ ደንበ ተቃውሞ በል ገለበል ገለበል ኣብቲ ኣጋኣዝያን ዘቐመጦ ፕላትፎርም እቲ ናይ መንነት ፖለቲካ ኣብኣት እዩ ኣብ ጥሒሉ ሎሚኛ ምኑ ዘይሕቡነ ሰብ የለን ቀደም ዝፍርሕ ጥቁሮ ነበረታ ትግርኛ ትበሉ ከይጥፉእና ዝብል ነበረ ሰብ ሎሚ ተኣምራት እዩ ተመይሩ ዘሎ ተረዲካልና እዚ ናይ ብሓቂ ናይ ብሓቂ ክትምስጎኑ ዝግብአኩም እዩ ኣብ መሪሕነትን ክሳብ ታሕትወት ኣባላትን ማሕበር ሕዋታ ጋዝያን ናይ ኩሉና ፃዕሪ ተኣምራት እዩ ተፈጢሩ እዚ ጋዝያን ንምባል እዩ ኣጋዝያን ወይን ዓይነት እያ ናይ ብሓቂ ናብ ሳልሲ ትበልክከነተምታዓዘ ብሎም ህግደፍ ይኹን ደንበ ተቃውሞ ኣጋኣዝያን ኣብዛዳለዎ ከምዚ ክንገልፆ ዝፀናሕና ማለት እዩ ኣብ ኣጋኣዝያን ኣብ ዘዳለዎ መንነታዊ ይኹን ኢኮኖማዊ ፕላትፎርም ወይ ኣጀንዳ ጥሒሎም ኣሎ እዚ እንታይ እዩ መክሰብና ንና ኣብ ከምዚ ምኳኑ ንፅርቲ ደ ታሕወ ንፅርቲ እያ ንፅርቲ እያ ምክንያቱ ዋላ ትንክፍ እውን ክነብላ ፀኒሕና ኢና ምክንያቱ እዘን ውድባት ኩሉ ግዜ ዝኮነት ውድብ ድያ ውድብ ኣይኮነትን ንድሕር ክትሪያ ኮንካ ኣብቲ ናታ ማኒፌስቶ ዝብልዎ ፅሑፍ ኣሎ ወይ እውን ዝኮነ ናቶም ዓንዲ ሕጊ ህንፃ ድዮም ገለ ዝብልዎ ከድካ ንትፍትሽካዮም ብዛዕባ ኢኮኖሚ ዝበሃል ኣርእስቲ የለን በቃ ኢኮኖሚ ናይ ኤርትራ እታ ዝዓበየት ፀጋ ናይ ኤርትራ ሃብቲ ክንፈጥር ንክእል ኢና ንሕና ፀጋታት ኣለና ባህርያዊ ፀጋታት ኣለና ህግደፍ ኣዋርቕና ፖታሽና ገለታትና ብሩርና ይሸጠሎ ካበይ ከምዝኣት እውን ኣይፍለጥ ገለ እዮም ዝብሉ እሱ ሓደ ከም ፀጋ እዚ ሃገር ብከምዚ ክትምዕብል ትክእል እያ ኢሎም ኣውኑ እታ ካልይቲ ዓባይ ክሳይ ከዓ እዚ ወደባትና ዝተዓፅዩ ጠጠው ኢሉ ኣሎ በቃ ብሰሪ ደው ኣቢልዎ ህግደፍ ሓሳር ስለዝኮነ ሕማቅ ክንምዕብል ስለ ዘይደልየና ዓፂዎ ኣሎ ካብ ስራሕ ወፃኢ ንሕና ግን ብቐጥታ ስልጣን ምስ ተረከብና ነዚ ወደባት ንኢትዮጵያ ክነካርያ ኢና ናይ ኢትዮጵያ ሲ ጅቡቲ 1 ቢልዮን ኣብ ዓመት ንጅቡቲ ትኸፍላ ኢትዮጵያ 1 ቢልዮን ከዓ ንሕና ክንወስደ ኢና እዚ ንጅቡቲ ድኸይድ ደሎስ ናባና ክነምፀ ኢና ስለዚ ኣታው ኣለና ዝያዳ ካብኡ እውን ክንዕብዮ ንክእል ኢና ኢትዮጵያ ስለዝቀርበላ ዝያዳ ገንዘብ እውን ክንረክበሉ ንክእል ኢና ኢሎም ምጣ ሕጂ ኩሉ ግዜ ኢኮኖሚ ኣለዎ ሓንቲ ሃገር ንድሕር ትብል ኮንካ ንዜጋታታስ ስራሕ ትቅርብ ዶ ኩሉ ዜጋስ ወፊሩ ደሞዝ እንድሕር ዝረክብ ኮይኑ በቃ እዚ ሃገር ኢኮኖሚ ትዕብል ኣላ እቲ ጂዲፒ ወይ ድማ ዓመታዊ እቶት ናይ ኩሉ ሓባር ዜጋታታ ተደሚሩ እዩ ሓንቲ ሃገር ክንዲዚ ኣታዊ ገይራ ዜጋታታስ ክንዲዚ ኣታዊ ገይሮም ወይ እውን ኩሉ ኣታዊታት ናይ ሓንቲ ሃገር ተደሚሩ ንውልቀ ሰባት ንብዙሕ ህዝቢ ይምቀል ስለዚ ሓንቲ ሃገር ኣብ ነብሲ ወከፍ ሓደ ዜጋ ኣብ ዓመት ክንዲዚ እቶት ኣለዎ ተባሂሉ ንኣብነት ናይ ኣሜሪካ 65,000 ዶላር ይበፅሕ ማለት እዩ ማእኸላይ ናይ ዘን ስካንዲኔቪያ ከምኡ ስራዕ 70,000 ዝዓበየ ናይ ስካንዲኔቪያ እዩ 70,000 እቲ ማእኸላይ ማለት እዩ ልዕሊኡ የለውን ማለት ኣይኮነን ግን
እቲ ማእኸላይ ዝኾነ ተራ ዜጋ ናይዘን ስካንዲኔቪያ ኖርዌይ ሽወደን ደኒማርክ 68 ስጋዕ 70,000 ዶላር ኣብ ዓመት ሲንጋፖር ከምኡ ሕጂ እዚ ነብሲ ወከፍ ዜጋ ኣታዊ ዝረክበሉ ማለት ኩሉ ዜጋ ብዘይ ክሳይ ማለት ሕጂ ናይ ኤርትራ ወደባት እንተካሪና ክንደይ ዜጋታት እዮም ኣብቲ ወደብ ክሰር ኣባፅዕ 10,000 ዜጋታት ክሰር ክኽእሉ እዮም ኣብ ዓሰብ እን ከምኡ 10,000 እዩ ካብን ላዕሊ ሓደ ወደብ ክሕዝ ኣይክእልን ሰራሕተኛ እቲ ኣታዊ ዝርከብ ደሞዝ ሰራሕተኛታት ካ ያው እቲ ዝርከብ ፕላስ ነቲ ግብሪ ተኽፍሉ ከዓ ንትሕተ ቅርፂ ናይቲ ወደብ መተዓራረይ ናይቲ ከተማ መተዓራረይ ዝኸውን ካብኡ ዝሓልፍ ኣይኮነ እቲ ካልእ ዜጋታት ከ እቲ ካልእ እቲ 5,000,000 10,000,000 ዝኸውን ዜጋታት ከ እንታይ ክሰርሕ እተን ካምፓኒታት ኩለን ናይ ማዓድታትና ናይ ሃገርና እንድሕር ክነዋፍሩ ኮይና እንታይ ውሱ ክሕዝ ክንደአን ክሕዛ እተን ካምፓኒታት ውዕድ ቁፅሪ ብጥረ ነገር ትህፍትም ሃገር የላ ኩሉ ግዜ ብሮው ማቴርያል ወይ ዝጥረ ነገር ሃፍቲ ዝማዓበለት ሃገር የላን ኣፍሪቃ ዘይትምዕበል ኩሉ ግዜ ጥረ ነገር ስለትሸይ ከም ኣፍሪቃ ብጥረ ነገር ብማዓድናት ድዩ ብዚ ኣብስቂኢሉ ብጥሪ ድሽየጥ ነገር ከም ኣፍሪቃ ዝከብር ኣልማዝ ከይተረፈ ዘለዎን ሃገራት ኣፍሪቃ እየ ግን ካብ ዓመት ናብ ዓመት እንዳንቆልቆላት ካብ ቅልውላው ናብ ቅልውላው ካብ ድኽነት ናብ ድኽነት ዜጋታተን ተመሲሖም ዘይድረሩ ዓድታት ከ ኣፍሪቃ እየ ስለዚ ንሕና ብወደብ ብምክራይ ወይ ብጥረ ነገራት ብምሻጥ ብወርቂ ብማዓድን ብኣልማዝ እውን ተዝህልወና ሸይጥና ክንምዕብል ኣይኮኑ ንሕና ሸይጥና ንምዕብለሉ በቃ ፋብሪካታት ኢንዳስትሪታት ትኽልና ናይ ቱሪዝም ኢንዳስትሪ ናይ ቴክስታይል ኢንዳስትሪ ናይ ዝተፈላለዩ ዝብላዕን ዝስተን ዝኽደንን ኢንዳስትሪታት ጌርና ናይ ትሕተ ቅርፂ ኢንዳስትሪ ኣዳሊና ንዓለም መስሕብ ክንከውን ኣፍሪና ከዓኒ እቲ በቃ ብቐጥታሲ ተወዳዳሪ ኮይኑ ብሉፅ ጫማ ብሉፅ ክዳን ብሉፅ ዝብላዕ መግቢ ኣዳሊናስ ንኣሜሪካ ንኣውሮጳ ንጃፓን ንቻይና ንህንዲ ንኣውስትራልያ ክንሸጦ ንምዕራብ ክንሸጦ እምበር ምስ ኢትዮጵያ ምስ ሶማልያ ወይ ምስ ሱዳን ኣይኮናን እዚ እቲ ንግዲ ክንገብሮ ማለት እዩ ምክንያቱ ድኻ ይዕድገልካ ሃፍታም እዩ ዝዕድገልካ ሃፍታማትካ ምዕራብ እዮ ስለዚ እዚ ከምዚ ኢና ክንገብር ንሕና ቲንዓና ክኸውን ዝነበረስ ከምዚ ግን እዞም ደለይቲ ፍትሒ እታ ኢኮኖሚ ትብል እውን የብሎምን በቃ ታ ናቶም ኣጀንዳ እዛ ወደብ ምክራ እያ እዚኣ ታ ናቶም ናይ ደለይቲ ፍትሒ ናይ ህግደፍ ወደብ እውን ከካርያ ኣይከኣለን ምክንያቱ ቀዳምነት ናቱ ኔሽን ቢልዲንግ ወይ ከዓ ህንፀት ሃገር ዝበሃል እቲ ኣምር ኣብ ነብሲ ወከፍ ልቢ ሓደ ኤርትራዊ ዜጋስ በቃ ኤርትራውነት ዝበሃል ስሚዒት ክፈጥር ንሱ ከይተፈጠረ ሃገር ክትምዕብል ኣይትኽእልን ያ ኢሉ ስለዝኣመነ እዩ ንዕኡ ሰርሕ ኣሎ እሱ ከዓ ኣብ ድኽነት ኣብ ጭንቀት እምበር ሰብ እንተበሊዑ እንተፀጊቡ እንታይ መንነተይ እንታይ ክብረተይ በቃ ትርጉም ይደሊ ሰብ ዝኾነ ሰብ ዝብላዕ ዝተለካ ብድሕሪኡስ በቃ ትርጉም ክትፀድቕ ትደሊ ደስ ዝብለካ ፅምብል ተፀምብለሉ ባህ ዝብለካ ባህሊ ክተፀምብል ትደሊ ሕብረተሰብካ ዝስሕብ እዚ ፅምብላት ክተብዕል ትደሊ ሲኒማታት ደርፍታት ሲኒማታት እዚ ክተብል እዚ ከዓ በቃ ምስ ባህሊ ምስ መንነት ዝኸይድ እዩ በቃ ሰብ ክፀግብ የብሉን ምክንያቱ እዚ ኔሽን ቢልዲንግ ክትግበር ተኾነ ኢሎም ብከምዚኦም በቃ ኣብ ጭንቀት ይፈጥርዎ ኣለዎ ብሓይሊ ኤርትራውነት ብዘይ ሓይሊ ክንፈጥሮ ኢና ኢሎም እዞም ደለይቲ ፍትሒ ከዓ ኣይተረድኦም ማለት እዩ ብሓጢሩስ ብዛዕባ ኔሽን ቢልዲን እስያስታ ከምዝብለሎ ኣይተረድኦምን ንባዓሎም ሓድነት ከም ደሎ ገይሮም ዋላ ብዝደገስ ሓደ ንኹን ኢሎም ኣኼባ ገይሮም ከይተባኣሱ ይፈላለዩ ኩሉ ግዜ ይትረፍ መጉደፎ ትሸዓተ ብሄራት ዋላ ትግርኛ ኮይኖም ሲ በቃ ዋላ ደቂ እዛ ኣውራጃ ኮሎግዛይ ኮይኖም ሲ ኣኼባ ገይሮም ሲ ከይተባኣሱስ ወፂኦም ኣይፈልጡን እዮም ኣነ ብኣካል ርእዮ ኣብ እስራኤል ኪሮስ ዝበሃል ሓደ ጀልጋር ደራፋይ መፅዩ ሓድነት ንግበር ኢሉ ኣኼባ ምስ ገበረሎም ተባሊዖም ትግርኛ ጥራዮም ነሮም ኣብ ኣስላማ ኣይነበረ ገለ ይነበረ ግን ነንሕሕዶም ተባሊዖም እንታይ እዚ በቃ ክርዳኣኒ ይከኣለን ዝደንፀወኒ ነገር ማለት እዩ ስለዚ ነታ ትግርኛ እውን ሓደ ክገብርዎ ዓቕሚ ይብሎ ይትረፍ ነቶም ኣስላም ክስታን ወይ ትሽዓተ ብሄር ገለ ዝበሃል ስለዚ እቲ እዚ ናይ
دليت فتحي كداي ولا هقدر أبز دقيق نريهم كلنا كل جزء مال سنعنا نعنا ويون نبغى نكمل لسينا بحفش أنا اللي أنا مسيل لك أتغرب ويا حوي هو جي بنتعرف كم تقول له سنة حكاه تنأي كونه مناجر برجت سأ أي فلتوني مون تردي قال لا زي أي فلتوني من بعد يدفر تردي قال معناه ده أبي كونه ما تأتتهم كا حيال عمسة بكليك عمسة أبز جزيز زي على النايو كان نزب سال لنا دي عمسة حيال عمسة بزلوم تي كونون يجي قد ليك علاقة هاد ليك نزل علاقة هاي سريحك تعانت كرت صدالي على تحتبه دحر بايتا مالت كرت صناعة كسايسي تعانت أبي خلاها جنزب قد ليك أي تجنزب كابي أكثر وأنت عند نصنع تجير كذي لا يكون من غير بزه تسبو نجر أنت أك أبغى حتى تحزر لي دليل كانيره دليل أبي يكون متوهم ولا زي فطوم كله هو شيء دفتهم مدبات سرح له كم يجيك إيرتاسنا إندستريالايزيشن تخيل أنت عند كستار لو قريب اليوم ترى دي كنا نسوق كون دي نسوق أيكون أكون متهم ترى لا فهم ما تيجي ولا تا بود كلام كم هنا برا كلام كم تقدم عن قصص أن إحنا حد نكون يعني يرى ترى دي كنا حد ديمقراطية ما دام إذا أجندة حد النجاح ديمقراطية فتحني بلاك سب كيف اللي عاتم يجري فتح قبل حدا دانياليو حدا بوليسيو ده كون تامين من داتا فحصوصي كم يجيني بكرنا أكثر أكلن ترى دي كنا تقدم نزمت تاين بلعي تاين السي تردي كان شعيو بزعه فتحي بزعه بقى بارلاما بزعه بقى قلم تكتب ما تخيل مالك فجي تو أبو نبرة بوليتيكا أجازيان حنصر من حوار سيرو بروجرو تسيرو هجيب بزعه بقى وانينة بزعه بقى يكون مني ولا أي فلوت هو دوبا كارينا بلو تبوي تدوبا كارينا مبال نا نتبايت اسمورا دون كمان كم زدولة زنا حكا ولا سايتو هنا تبوي نجري أزيس نعنا نتاي تاوي منا كمجازيان سابزم تاوم زيو ولا تيجرف إندستريالايزيشن يا واتس إنه بقرب أبتنا مس إيجابي أسلام تقولنا ولا تتسبيت قا تحت تقولنا بزعبا إندستريالايزيشن تزاري بمزيف فلتو كزار أقول جميل بزعبا هنسات جزا حسي بمزيف فلتو أجازن كتمان نتكفتري كأب كأب كتمان نتكستك كأطيع مسبلة بقى أمتيام حنتنا كونغوريا أنا يعرفون أنا قلت بحال هاجر كستام سيوم زي تايز بحال I don't know زي جزاو تقول سلم زيهم هو بقى تغرسي تحت قرص بجماعة بحري ديزاين قال لهم زي وتو بوست قبره كم أقوم عند كستاتي حجز نابز من تلاقوه نجازي عن تايت سبوع نجار له هو حجي بقى تي زكو مبربار كستاي تتسميتسي بقى إساس أنا أب هاوسين أب نايجزا سب كل سب جزء كله نايجزا مثل نايسرح مثل ناي من بار مثله كنخي كيركب بقى سب حمسات آل حمسات باقي مقعد مشيلة قري زروه من يروح المزيد حجيجن إذا ناي جازيان حساب مثلا إندستريالايزيشن ديجيتاليزيشن بقى مساعد تعطات مسكونة حبرة سمنة تتثبتنا نبرا ورينا لنا بحاتيروس واقع خفي لنا سقاب سمانيا 900 شح زخوم زي قاتات واقع خفي لنا هنا بنزحة قرزيا زر ما سئل كنا سئل كاز بقى سب سبي ود سب كمتكا حوخاخ متكا بخاخ متكا واقع كفل كم زر اللي يلن جن كينو عسبن واقع سلتتسبب kina bohan kina dak khan halif long ktri zamanawit hager koina ktri slet menne beqa wod kha mereqa abbo kha mereqa hawo kha mereqa man hager na hager kas ktmowutin ktsuwan kam nubur wasidna wagan khoflo malaj slet zwaga z khafilna gen tigdef netetsmit komu tsmit kehlwana beqa zmerir زي أبوتاتكم تسويهم حليفهم ما يمسكم كا بس دخلنا في محلاسي دحشنا أبرات قولوا لهم صبغيو أنا خمان زل لأني بلين بقرا يو دقال كدان دقال كامتشا سندل كام ما ملي سي خيدا لقو قليلو تلفجيني رأيهم أفقد عفونا أفقد قليلنا عشو جرادين كما يحرستا يكونوا أنا هم كما هم حرستا يدولهم نتزمنا سكوم غير يستالقوا جي بكا بويا نرخو قول لهم تقرأي حد أوان ترخي لنا نيرنا قد مزي بكوات ممتو بكاسة وين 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 بر كم كارو
ኮራፕት ኮይኖ እምበር ንሱስ ቁኑዕ እዩ ዝክደኖ ለብሶ ኩሉስ ከማይ ገለ ይብለኒ ሕጂ ኣነ በቃ ንባዓት ብስዕረን ደልዩ ከምኡ ዓይነት ሕብረተሰብ ናሲ ከምኡ ዓይነት ርድኢት ምህላው ክስታይ ኮይኑ ማለት እዩ ሕጂ ናብቲ ክስታይ ክንምለሳ እዚ እቲ ንምብርባስ እቲ ትፅቢትና ኢና ነባራውልና ኣብ መንጎ ኣነን ኣብ መንጎ ቦይንሲ ናይ ሰማይን ምድርን ፍልፍሊ ናይ ሰማይን ምድርን ኣነ ትፅቢተይ ዝኩሉ ዋጋ ንኸፈሎ በቃ ሙሉእ ዕድሚ በቃ ካብ ወዲ 20 ገለን ምስተጋደለ ስጋብ ሕጂ በቃ እዚ ናቱ ጥሮታ ናቱ ክስታይ ዝግብኦ ስጋብ ሕጂ ክስታይ እዩ ደሎ ማለት እዩ ስለዚ እቲ ትፅቢት ናይ ቦይን ትፅቢት ናተይን ሰማይን ምድርን ኮይኑ ብከመይ ሕጂ ኣናተይን ናይ ኣሕዋተይን ናይ ቡፆተይን ናይ ኩሉ ናይ ህዝቢ ትግርኛ ኣብ ምብርባር ተዋፊርና ዘለና ሲ እቲ ትፅቢትና እዛ ሃገር ዋጋ ዝኸፈልና ቦታትና ብሓጎታትና ዋጋ ዝኸፈልና ላሲ ኪኑኡ ኪነ ዝሕጂ ዘለናዮስ ኢንዳስትራላይዝ ዝኮነ ከምዘን ንነብረን ዘለና ምዕራብ ሃገራት ከም ደኒማርክ ከም ኖርዌይ ሃገራት ክትኮነልና ኢና ከም ኣፍሪቃ ጥረ ነገር እንዳሸጥና ክንነብር ኣይኮንናን ዋጋ ከፊልና ሰብ ምክፋል ክቡር እዩ ረክብ እምበር ቁጠባ ማለት ነቲ ዘለካ ውሑድ ሲ ኣራብሒኻስ በቲ ውሑድ ሲ ብዙሕ ምፍጣር እዩ ሕጂ ውሑዳትን ውሑዳት ከፊልና 100,000 80,000 ዜጋታት ከፊልና ግን ቢልዮነራት ዜጋታት ዘለዋ ኣብ ኢኮኖሚን ኣብ ፖለቲካን ኣብዛ ዓለም ብፍላይ ኣብ ዘለናዮ ዞባ ፀላዊት ሃገር ንክትህልወና እምበር እዚ ዘለናዮ ድኽነትን ስደትን ውርደትን ክንሓልፉ ኣይኮነን ማለት እዩ ስለዚ ምብርባር ናይ ክስታይ እዩ ናይ ትፅቢት እዩ ተገይሩ ኣብዚ ደገ ማለት እዩ ብከም እዮም ከዓ እዞም ህግደት ናይ ኢራን ናይ ኣራንሺን ናይ ኢንዳስትሪ ዘመናዊ ሕርሻ ሰሪቆም እዮምፁ ናይ ገለ ምዕራብ ድሓን ዝኮነት ከተማ ትሕቲ ቅርፂ ከተማ ነዊሕ ገለ ሰማይ ጠቀስ ገለ ክህነፂ ገለ ይብሉ ከምዚ ገይሮም ኦኬ ፅቡቅ ንሃና ከምኡ ክህልወና ኢልካ ምሕሳብ ቀሊል ኣይኮነን ከምኡ ክንገብር ኢና ህግደፍ ከምኡ ፕሮግራም ኣለዎ ገለ ኢሎም ንሳቶም ንባዕሉ ህግደፍ ከምኡ ፕሮግራም ይብሉ ህግደፍ ብዛዕባ ናይ ገዛ ብዛዕባ ናይ በቃ ዜጋታትናስ ካብ ኣገልግሎት ዋላ እንተሓሲብናዮ ካብ 94 ስጋብ ሕጂ ገዛ ዘለዎ ገልግሎት የለን ካብ ቀዳማይ ዙርያ ማለት እዩ ብ30 ዓመት 27 26 ዓመት ኮይኑ ኣሎ ገዛ ድወነነ ኣገልግሎት የለን ክደፉ እቶም ተጋደልቲ እቶም ተጋደልቲ በዓሎ ቤም ገዛ ይብሎም ናብ ዓድና የሳለኒ ዓድና ክድሞ ኣለና ኣብ ከተማ ግን ሓደ ተጋዳላይ ሙሉዕ ዕድሚና ሃገር ዘገልገለ ከተማነት ከዓ ትግብኦ ነይሩ ከተማነት ከስተማቅሪ ይግብኦ ነይሩ ዝኸፈሎ ዋጋ ዝዓስቢ በቲ ጥሮትኡ ጥራይ ክነብር ይኽእል ነይሩ ግን የለን ስለዚ እዚኣ እታ ናይ ትፅቢት ምብርባር እያ ኣብዛ ደቡን ኣብ ቁሩብ ክስታ ክገብሩሉ ፍትንዎ ማለት እየ ዩ ተከረወይና ሓወ ሓፈሻ ነቲ ህዝብና እውን ንፅርቲ ክትኮነ ዝሰምዐና ዘሎ ፅቡቅ ነገሩ ንሕና እውን ከም ክስታይ ገርና ንሪኦ ኩሉ ግዜ ብዛዕባ ፖለቲ ብዛዕባ ኢኮኖሚ ክትሓስብ ትኮንካ ሓደ ነገር ዘይርስዓን ክርስዕ ዘይክእልንካ ሓደ ነገር ኣሎ እሱ ከዓ መንነት እዩ ሓንቲ ሃገር ብዘይ ሓደ ማሕበራዊ ክብርታት እዚ ምትእምማን ኢኮኖሚ ክፍጠር ኣይክእል ኢኮኖሚ ትፈጥር ትኮንካ እቲ ህዝቢ ክተኣመን ኣለዎ ምትእምማን ድማ ኣብ ናይ ሓባር ክብርታት እዩ ዝመፅእ ናይ ሓባር ክብርታት ድማ ናይ ሓባር መንነት እዩ ዝፈጥሮ ድፅቦ ነገር ሸተት ኢሎም በቲ ናይ ኢኮኖሚ ክከዱ ከለዎ ናበይ ከዱ ኣለዎ ማለት እዩ ናብቲ ኣጋዝያን ዘዳለዎ ፕላትፎርም ናብኡ ኣትው ኣለዎ ማለት እዩ ናብቲ ስነሓሳብ ኣጋዝያን ኣትው ኣሎ ምክንያቱ ፈትዮም ከይፈትው ሓደ ህዝቢ ወይ ሓንቲ ሃገር ብዘይ ናይ ሓባር መንነት እዘን ኣፍሪካ ዝፈርሳ ዝዓንዋ ዘለዋ ናይ ሓባር መንነት ስለዘይብለን እዘን ኤሮጳ ክውንጨፋ ንጠፈር ክነፍራ ንሪአን ዘለና ካልእ ኣብ መዓልቲ መዓልቲ ዝተፈላለዩ ምህዞታት ክምህዛ ክረቃቃ ንሪአን ዘለና ድማ ናይ ሓባር መንነት ሓደ ስለ ዘለዎ ኣብ ኖርዌይ ሓደ መንነት ኣለዎ ኣብ ሽወደን ሓደ መንነት ኣለዎ ብደኒማርክ ኣብ ካልእ ክሳይ እናበልካ ስተንካ ኣብ ምዕባለ ተዋፊረን ኣለዋ ማለት እዩ ስለዚ ናብዚ ምእታዊ ንዓና ከመጋዝያን ብጣዕሚ ፅቡቅ ነገር ምክንያቱ ከምቲ ንሂግደፍ 27 ዓመት ኣብቲ ናቱ ኣይዶሎጂ ኣትዮም ክስዕርዎ ዘይከኣሉ ሕጂ እውን እዚ መፂናዮ ዘለና ኣትናዮ ዘለና ነዞም ኩሎም ሓይልታት ኣብቲ ናይ ጋዝያን
ኣይዶሎጂ ስለ ዘእተናዮም ኣቲ ናይ ኣግኣዝያን ፍልስፍና ስለ ዘእተናዮም ናይ ብሓቂ ኣግኣዝያን ካብ ሎሚ ትሒዝካ ንሕና ካብ መጀመርታ ክንጅምር ከለና ንተኣማመን ኢና ክንዕወት፣ ግን ነቲ ዝሰምዐና ሰብ ወይ ነቲ ኣባል ነቲ ነዚ ምንቅስቃስ ብዓይነት ፅቡቅ ዝጥምተውን ከነበስሮ ንደሊ ማለት እዩ። ኩሉ ግዜ ዝኮነ ሓይሊ ናትካ ፕላትፎርም ወይ ኣብ ናትካ ትስካ ዝቀረፅካዮ ንሕርኣት ሞይት ኣይስዕረካን ኩሉ ግዜ ሰዓር ኮንካ ትወፅእ። ስለዚ ጋዜያን ከዓ ነዚ ኣብ ደገን ኣብ ሂግደፍን ዘሎ ኩነት ወይ ኣካይዳ ቅርፂ ትሒዝ በዕሉ ቅርፂ ትሒዝ በዕሉ ይወስዶ ስለ ዘሎ ብሓፂሩ ናይ ምንዋሕ ግዜ ተዘይኮይኑ ዝተዓወት ዘይተርፍ እዩ። ኣቀረባ ግዜ ውን ተዓወት ክኸውን እዩ ኢና ክንብሎም ደሊ ኣብ ወለኮር ኣብዒቲ ንዚ ተኣሳሰ እዩ ቶታት ዳያትካ ኣብዒት መሲልካ ሂግደፍ ኣብ ዘቀረባ ግዜ ማለት እዩ ኤሪቲቪ ክል ዋልታ ገለምልታት ዝበሃል ክስታይ ኣሎ ድምፂ ሓፋሽ በል ገለበል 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 ብምሉእ ቻነላት ይኹን ብምሉእ ትዝጥቀመሉ ሚድያታት ይኹን ካድራቱ በል ብምሉእ ክተቢልካ እንታይ ዘሎ ሕጂ ወይ ኣታካ ማለት እዩ ኣንቆር የብሎካ ዓይነካ ኣጋዝያን ተስፋ ፅን ምባል ጀሚሮ ማለት እዩ ኣጋዝያን ዝብል ተስፋ ፅን መፅ ኣለው ኣጋዝያን ዝበሃል መፅ ኣለው በዓል ወዲ ካሳ ማለት እዩ ናይ ሃገራዊ ድሕነት ናይ በዓል ኣልኣሚን ክስታይ ኣጋዝያን ዝበሃል ክፈላለዩና ካብ ህዝብና ፈሉ ኢና ካብ ህዝብና ኣጋዝያን ቀደም እንታዮም ዝብሉ ነሮም ንዝኮነ ደመ ተቃውሞ ክመፅእ ከሎ ሃይ ናይ ወያነ ነገር እዩ ተቃወምቲ የብልና እዚኦም ተጋሪዮም ዓጋሚዮም ወያነ ብሉ ነሮም ሕጂ ግን ናብ ምንታይ መፅኦም ኤርትራውያን ኣለው ወያነ ዝፈጠረቶም ነታ ኤርትራውያን ትብል ሕዛ ቀላል ነገር ኣይኮነት ወላዓ ሕዛ ዘለዎ ቀደም ተጋሪዮም እዚኦም ዓጋሚዮም ንሓንቲ ገብርና ተቃወምቲ ኢሎም ኮኑ ነሮም ሕጂ ግን እንታይ ኣሎ ኤርትራውያን ኣለው ወያነ ዝዓሰበቶ ኤርትራውያን ኣለው ጋዝያን ኢላኢሎም ሓድነትና ህወታትን ዝበሉ ኤርትራውያን ሓድነትና ኤርትራውነትና ኤርትራውነትና ኣጋዝያን ኣጋዝያን መንነት መንነት ኮይኑ ማለት እዩ ብምሉእ ተኸድካት ሜድያታት ኮምፕሊትሊ ተቀይሩ ሎሚ ሂግደፍ በቃ ራጢጡን 27 ዓመት ኣብዛ መደቀሲ ደቂሲ ዝነበረ ሎሚ በቃ ጭንቀት ሒዝዎ በቃ ብዛዕባ ጋዝያን ጥራሕ ብዛዕባ ጋዝያን ብዛዕባ መንነት ኣጋዝያን ወይ ተዘዋዊሩ ወይ ኣታካ እዳንቆረ ይክኢላሉ ካብ ምንታይ ተበጊሲ እዩ ሂግደፍ ኣብዚ ጭንቀት ዝኣትዩ ንብል ወይ ከዓ እቲ ፅልዋስ ማዕርክ እንደ ተፈጢሩ ኢልካ ሓሳ እቲ ብሓፂሩ እቲ ከምኡ ኮይኑ ዘሎ በቃ እንታይ እዚ ቅልውላዊ ሕርሲ ወይ ገለ ክንብሎ ንክእል ብሓፂሩ ናይ ሓንቲ ጥንስቲ ኣብ ምሕራሳ ገለ ክቃረብ ከላ ዝቆንዝዋ ቀንዛታት ቅልውላዊ ገለ ዝበሃል ኣሎ ሕሪኻ ወዲ ወይ ጓል ትወልድ ማለት እዩ ሕጂ የቕለሉ ኮይኖም ሩይ ፀቕጢ ፈጢሩሎም ዝናትና ክሳይ ናይ ብሓቂ እዞም ኣስላም ኣብ ፍሉይ ክስታይ የእትዎም ዘሎ በዓል ኣሚን ካልኦት ኣብቲ ስልጣን ዘለው በቃ ንእስያስ ኩሉ ግዜስ ምንታይ ንምንታይ ስቂሉ ይረአ ኣሎ እዚ ሓድነትና ዝፈታተን ኣይዲዮሎጂ እንዳመፀ ከሎ ኣስላምን ክስታንን ክፈላለዩ ዝመፅእ ዘሎ ሓሳብ ኣግኣዝያን ዝበሃል ሓሳብ ተስፋፅን ዝበሃል ሰብኣይ ብዙሓት መንእሰያ ጠርኒፉ ክፋታተነና ዝመፅ ዘሎ ስቂልና ንሪኦ ዘለና ሲ እንታይ ስጋዕ ንኸውን ትርእየና ኣለካ ኢሎም ንእስያስ ፀቕጥ ፈጢሮም ብዮ ሕጂ እስያስ ግን ዘይትምልሱሉ ሞ ኢልዎም መልሱሉ ኢዎም ሕጂ እዚኣ መልሲ ካብ እስያስ ኣይትወፅን እያ ወላብተናይ ገይሮ ሰዓት ካብ እስያስ በቃ ኣሽሙር ገይሩ ከምዚ ጃርጎን ዝበሃል ዘረባ ኣሎ ስቂሉ ቁንቁኛ ዘለዎ ዘረባ ገይሩ ዘይንፁር ዘረባ ይዛረብ እዩ እንትሪኢ ኮይኑ ከምዛ ዝብልዋ ወዲ ካሳ ርእናየ ዘይንፈልጥ ኣጋዝያን ባህል መፅኦም ኣለው እስራኤል ዘለው ኤርትራውያን ተታሎም ኣላ ወያነ ገለ ድበለ ኮም ኣይብልኒ ዓሻ ይኮ እስያስ ማንኪ ኣይብላኒ ዘምህረት ኣይብላኒ ምክንያቱ እንታይ ይገብርኩም ዘለው ይፈልጡ እዮም ንመን ግን ነቶም ስሕዋት ብሃማት በቃብቲ ስልጣን ንሲምቦል ወይ ንፎርማ ዘምፅዎም ኣብኡ ካብ ሳሆ እዮም ካብ ናይ ቀቢላ እዮም ናይ እስላም ወከልቲ እዮም ዝበሃሉ ከም በዓል ኣልኣሚን ንዓቶም ግን እሳቶም ቀንዲ ሻቅሎት ናቶም እዩ ናይ ኣልኣሚን ቀንዲቲ ከም በዓል ኣልኣሚን ዝመሰሉ ሓድነትና ገለኢሎም ሻቅሎ ዝፈጠረሎም እሞ መልሱ ምስ ተባሃሉ እዮም ዝምልሱ ዘለው በቃ ነፃ ተቢሎም ዋላ ሕጂ እንታይ መትከሎ መትከል መንግስቲ ኤርትራ ኣብዚ ናይ ዝከይድ ዘሎ ናይ ኣጋዝያን ስነ ሓሳብ ኣይፈልጥን እዮ ኣልኣሚን መልስ ተባሂሉ ደይትምልሱ ሎም ንድሕር ዝስጋኣኩም ኮይኑ ስለዝተባሃሉ ግን
መንግስትና እውን ከምኡ ዝኣምን መስለኒ ዝኣምን መስለኒ ኣነ እውን ከምዚ ንመስለኒ መንግስትና እውን ከምኡ ኢሉ ዝሓስብ ኢለ ዝኣምን እንዳበለ ዝዛረብ ሕጂ በቃ ኣብ ከምዚኦም በፂሖም ዘለዉ ሕጂ ዝናይ ኣልኣሚን ብቐሊሉ ክስታይ ዝረአ ይኮነን ማለት እዩ ዝገብርዎ ብሓፂሩ ፈጢሩሎም ዘለዎ ወጥሪሲ ብጣዕሚ ከቢድ ወጥሪ እዩ። ስለዚ ብዘይ ወደ ሓደ ኮ ንኤርትራኮ በቃ ብሓፂሩስ ብዛዕባ ዝናይ ጋኣዝያ ንእሽተይ ኣክሰስ ናይ ኢንተርኔት ዘለዎም ወይ ኣብቲ ናይ ትካላት ናይ እንዳወርቂ እንዳገለ ዘብሉ ወይ እውን ኣብ ገለ ንውስናት ህግደፍ ኣባላት ህግደፍ ዝወሃቦም እንተደይ ኮይኑ ናይ ኢንተርኔት ኣክሰስ የለን። ሕጂ ግን ብኡ መሰረት ንቆቁሩብ ስለ ጭራ ዝኣተወ ነውፅ ፈጢሩሎም ዝናይ ጋኣዝያን ተስፋፅኤን ዝበሃል ዶ ፅዮናውያን ዝበሃሉ ምንቅስቃስ ዶ ኣብ እስራኤል ዶ ኣውሮፓ ኣሜሪካ ዶ ከምዚስ ዝስቂልና ክንሪኦ የብልና በቃ እዚ ተስፋፅኤን ዝበሃል ሰብኣይ መፅኡ ሎ ቤተሰበይስ ብዛዕባኡስ ክካትዑኒ ርኤስ በቃ ኣሻቂልኒ ኢሉ ሓደ መንሰይ ዛረብ ነሩ ትግርኛ ዘረዲሃኒ ሕጂስ እዚ እዚ ቀሊል ፅልዋ ኣይኮነን እታ ቴሌቭዥን እታ ክስታይ እንተመፅያ ኸ እንታይ ክኸውን ዘግር ኢና ማለት እዩ ኣቢልካዶ ዛዲንካ ዲ ወላ ከስግረካ እወ ያ ንሳ በቃ እታ ብሓፂሩስ እቲ ፈጢርና ኣሎም ዘለና ፀቕጢሲ እቶም መስላም እዛ ኤርትራውነት ብሓፂሩ ዋላም ዝደገ ዝገበርናዮ ነገር እንተደኣሃልዩ ነቶም ናይ ወረዳታት ናይ ገለ ዝነበራ በታቲናዮ እታ ጋኣዝያን ዝገበራ ነገር ኣብዛ ደገ መጀመርያ መሪሕነት ይፈጢሩ ዳሓራይ ንዘን ተፈጢረን ዝነበራ ናይ ወረዳታት ናይ ፅልኢ ናይ ዕውር ፅልኢ ናይ ቂምታ ናይ ደቂ ወደገባ ናይ ገለ ዝነበራ ናይ ቅዩማት መንስያት ድ ገለታት ዝብልዎን ዝነበሩ ንዕን በታቲና እየን በታቲና ነቲ በቃት ፖለቲካ ዓድና ክመሓይሽ ዝደሊ መንእሰይ ልቦናን ብዛዕባ ፖለቲካ ኣምር ከም ዝህልዎ ተገይሩ ማለት እዩ ናይ ጋኣዝያ ምንቅስቃስ ቅርፂ ከምዝሕዝ ገይርዎ ንኩሉ መንእሰይ ረብሑኡ ከምዝፈልጥ ገይርዎ ትግርኛ ከምዝጨኑ ኮይኑ ድሕሪኡ ነዞም ኣስላም ኣብዛ ደገ ዝነበሩ ከዓ ኤርትራውያን ከምዝኮኑ ጀሃድ ዶ እዚ ባርካናትና ኢዶ ሳሕልናትና ኢዶ ክንሰጎኩም ኢና ዶ ክንብትነኩም ዝብልዎ ዝነበሩ ገንፎሞ ኣጥቅጥ ኣቢሎም ኩሎም ናብ ህግደፍ እዮም ኮይኑ ኤርትራውያን ኢና ሓድነትና እዚ ጉዳይ ቀሊል ኣይኮነን ሓድነትና ክተን ይገሉ ኢሎም ኩሎም ምስ ህግደፍ ፀግዐ ኮይኖም በቃ ትግራይ ክትውቃዕ ከላ ብሓፈሻ ኮይንሓወይ እወ ከምኡ ይብሉ እዮም ብኣፎም እምበር ሓድነትና ይኮነን ኣፍሪሑ ማይዚ ወይ ከም ተሰዕሮ ኣሚኖ ሕጂ ሎሚ ውዳባ ከምዘይፈጥሩ ትጋዝያን ዝብሎም ሓቅሚ ይብልኩም ውዳብ ይብልኩም በቃ ንዓና ክትዋግኡን ኣይኮነን ብዛዕባ ናዝደረቡ ክማንስ ብቕዓት የብልኩም ምክንያቱ ውዳባ ክትፈጥሩ ይኽእሉ ኣይትኽእሉን እዮም መጀመርታ ከምዚ ክስታዮም ዝኾኑ ነይሮም ምክንያቱ ይልመኑ ስለ ዝነበሩ ድሓር ግን ተራይዎ ተጋዝያን ከምቲ ካልእ ኢሉ ከምዞም ናይዞም ፀጋም ባዕሎምዝግድፍዘብሎም መሲልዎ ባዕሎም ዝፈጠርዎም ደንበተቃውሞ ናይ ከባቢ ናይ ሓንቲ ከባቢ ቅፅል የብሉስተስቲ ሽዑ ሰለስተ ትግማዕ ትቅፅል ተን ሰለስተ ትሽዓተ ኮና ይቅፅላ ዓሰርተ ክልተ ኮና ከም ናበላይ ንክዳ ነረ እጂ ግን ተጋዝያምኮምዮም ፀቢቡ ተጋዝያን ተራይዎ ሰጥ ዝበለ ውዳብን ሰጥ ዝበለ ዕላማ ዘለዎ ሰጥ ዝበለ መሪሕነት ዘለዎ ብዓይሉ በቃ ኣብ ጋኣዝያን ተፈጢሩ ዘሎ ዓቅሚ ተኣምር ተረዲካልና ኣብ ጋኣዝያን ተፈጢሩ ዘሎ መሪሕነት ተኣምር ተኣምር ኣብ ጋኣዝያን ሲ ነዚ ኩሉ ዝመፅእ ዘሎ ቅድሚ 4ዕተ ዓመት 5ሽ ዓመት ከምዚ ክፍጠር እናበለ ይመፅእ ተረዲካ መሪሕነት ብቕዓት እውን ኣብ ጋኣዝያን ዘሎ ትሪዮ ተኣምር እዩ ሕጂ እዚ ንኩሎም ሸውኪ ገይሮም ኣሰንቢድዎም ኢንኩም ሕጂ ወላ ህግደ ተራኸዮ እዚ ናይ ቆላት ተዓዘብትና ካዝተብህሉላ ዘለዎም ናይዚ ናይ ፀጥታ መን እዩ ዝበሃል ወዲ ካሳ ካብ ህዝብና ክፈሉ ኢና ደልዮም ዘለው ዝብላ ዘሎ ቀላል ኣይኮነትን ምክንያቱ እንታይ ተረዲይዎም ቅድሚ ሕጂ እታ ስልጣኖም ጥራሕዮም ሒዞም ነቲ ከባቢዮም እቶም ስልጣን ሒዞም ዘለዉ ብሓፈሻ ካብዚ ኣብ ኮሎ ግዜን ካብ ዓጋምን ዝመፁ እዮም ካብ ትግራይ ዝመፁ እዮም እቶም ሰባት እዚኦም እታ ስልጣን ሒዞም እንታይ እዮም ዝገብሩ ነይሮም ነቲ ህዝቦም ነቲ ዝመፅሉ ዓዲ ኣጥፊዎም እዮም ኣፅኒቶም በቃ የለን ነቲ ከባቢ ክሓፍ ከይብል ይንዕቀና እዩ የብለና እዩ ተባሂሉ ነቲ ከባቢ ስመራኻ ኣንሶም ዓዱ ምሕዳግ መሬቱ ምሕዳግ መሬት መንግስቲ ተባሂሉ ዓዱ ምሻት ባህሉ ክብርታቱ
ንምሕልሕል ከምዘይተኣምን ምግባር ምድቋስ ዓድብ ዓድብ እንዳንፀኻ ምእሳብ እዩ ነይሩ። ተብዲጋን ሕጂ ግን ትከባብተስ እዩ መሪሕነት ፈጢሩ ጋዜያ ተብዲጋን መሪሕነት ምስ ፈጠረ ዓዲ የብሎም ማሕበራዊ ሰረት የብሎም ነቲ ናቶም ማሕበራዊ ሰረት ኣፅኒቶም እዮም። ሕጂ ኢሎም ወፂኦም ጢልጢል ኢሎም በቃ ባዶ ጥራሕ ኢሎም ኮይኑ ሕጂ ተፈሪሖም በቃ ሃብ ህዝብና ፈለየና ኣሎ ወዲ ፋሳሲ ኣየናይ ህዝቢ እዩ ዘለዎ እቲ ከባቢ የብሉ ረዲጋላ ሓቂ ከምዝሓስብዎ ኮይኑ ማለት እዩ። ስለዚ ብሓቂ ኣብ ጋዜያን ኣጋዜያን ፈጢርዎ ዘሎ ፅልዋ ብጣዕሚ ቀሊል ኣይኮነን። ከምዚ ክትገልፀል ዝፀናሕካ ከዓ ክስታ ኣይኮነ ነቲ መንሰይ ክሳይ ምባል እዩ። እዚ ከዓ ኣተኣሳሲረዊ ከሎ እንታይ ክብለካ ኣጋዝያ ናይ ሓምሸይት ናይ መወዳእታ ንግብረና የ ግዜ ከይነብሎም ግዜ ብጣዕሚ ሒዝናይ ሞ ኣጋዝያ ቴሌቭዥን ናፀናሕካ ንሽተይ በቃ ንሽተይ በቲኦም እንዳ ውርቂ ድኦም በቲኦም እንዳ ካፌ ክስታይ ዘለዎም ድኦም ወይ ኣብ ዩኒቨርስቲ ኣብ ኮሌጃት ገለ ዝመሃሩ ሰባት ድኦም ወይ ናይ መንግስቲ ሰራሕተኛታት ድኦም ዘላቶም ንሽተይ ኢንተርነት ናቶም ካድራት እዮም ከምኣንሶም ብኣዛኣቱ ስታይ ተፈጢሩሎም ዚ ከምዝኣሰና ከምዚ ኤሪሳ ከምዚ ሬድዮ ኤስቢኤስ ከምዚ ገለ መለታት ተባሂለን ንልዕሊ ዓሰርተታት ዓመታት ወጪጭዐን ዝዝክረን ዝሓስበን ዘየለን ኣጋዝያን ግን ጋና ቴሌቭዥን ከይሓዝና ጋና ሬድዮ ከይገበርና ጋና መፅሄታት ከይዝርጋሕና ጋና ክስታይ ከይገበርና ማዕረ ክንዲዚ እንድሕራ ክስታይ ኮይኖምስ ሕሰብ ወስኪ ቴሌቭዥን ሬድዮ ኣብ ዝቀረባ ግዜ ምስ ጀመርና ስንታይ ክፍጠር ኢልካ ተኣምን ዋ እዚ ደኣ ብጣዕሚ ዘደንቕ ብሓፂሩሲ እዚ ከም ንዕወት ህዝብና እውን ይፅበየና ደንጊኹም ዝብል ተደይ ኮይኑ ስክስታ እዩ። ብሓፂሩስ እዚ ከይድናዮ ዘለና ተኣምራዊ ዕዮ እዩ። ምክንያቱ መሪሕነት ምፍጣር ማለት ዝኣመሰብራ ህዝባዊ ግንባር ዝበሃል መሪሕነት ስለዝተፈጥረ እዛ ሃገር ካብ ባዕዳዊ ካብ ደርጊ ካብ ጀብሃ ካብ ገለ ነፃ ወፅና ኢና። ሕጂ እውን መሪሕነት ስለዝተፈጥረ ኢኮኖሚ ክንፈጥር ኢና፣ ከተማታት ክንፈጥር ኢና። ስለዚ እዛ ብዘይ ዝኾነ ይኹን ኣስመራ ኣቲና እያ ዘለና ብስቕልና ብፌስቡክ ብወረወረ ይኸማ ዝበዝሕ ምክንያቱ ፌስቡክ ዝጥቀም የለና ኣስመራ ሕጂ ብወረወረ ኣስመራ ኣቲና ኣለና። ብዛዕባ ተስፋ ፅን ብዛዕባ ጋዝያን ይዝረባ ኣሎ ኣስመራ ዕላል ኮይኑ ኣሎ ይምልስ ኣለዉ ተመስላም ስጋ ሓድነትና ዶ ገለዶ ብግጥሚ ብገለ ገይሮም ክስታይ ክገብሩ ኣለዉ ዕሱባት ትግርኛ ከምኡታት ገይሮም ስቂኢሎም ደይጠቅሙ እፍሊ ናይ ንጨው በርበረ ቁሩብ ዓደስ ቁሩብ ፊኖ ንክረኽቡ ኢሎም ነንእሽቶ ክሳይ በቃ ብመዓት ድኽነት መዓት ሜ ስለዝተሃገርና ንእሽተይ ነገር ጌርካ ድሌትካ ከምዝዛረብ ድሌትካ ከምዚ ክትገብሮ ትኽእል ኢካ ቀሊላ ድኽነት ኩሉ ግዜ ረሳሕ እዩ። ስለዚ ከምኡ ስለዝኮነ ክምሉስና ሓተርተር ክብል ፍት ኣለ ኩሉ ግዜ ጋኣዝያን ፅልዋ ፈጢርና ኣላ ክነስተውዕለል ኣለና ፅልዋ ፈጢርናዮ ዘለና ሓቂ ስለዝሓዝና እዩ። ኩሉ ግዜ ጌጋ ሓበሬታ ኣምፂኢና ኣይንፈልጥን ኢና። ኩሉ ግዜ ጌጋ ሓበሬታ ወይ በቃ ከምዚ ከም ነብያት ኣይኮናን ዛዕበ ወይ ዛዕጎል ገይርና ጥንቁልና ኣይኮና ነብር ነቲ ኩነታት ንርድኦ ነቲ ኩነታት ንርኢና እንታይ ከም ድኸውን ንዓመታ ድሕሪ ክልተ ዓመት እንታይ ከም ድኸውን ስለ ክነንብብ ንኽእል ክንግንዘቦ ስለዝከኣልና ዝግ ኢልና እንታይ ኢና ንኸውን ዘለና ኢልና ስለዳሓሰብና ኢና ቁኑዕ ሓበሬታ ንህዝብና ስለንህብ ዘለና ኢና። ኣብ ህዝብና ተኣማንነት ብኡ መጠን ኢኻ በቲ ትህቦ ኢኻ ብኡ ከዓ ዓስቡካ ትረክብ። ስለዚ ንህዝብና ድማ ፅባሕን ጎት ራድዮ ቴሌቭዥን ክልተ ራድዮ ክልተ ቴሌቭዥን ን24 ሰዓት ክንፍኑ ናብ ሃገርና በካቲ ከቢድ ገይርዎ ዘሎ ናይ ኢኮኖሚ ገንዘብ እዚ ብኣባላትና እውን እንዳተዋፀአ ገንዘብ ዝኸይድ ዘሎ ገና ፅቡቅ ተስፋ ኢና ኣለና። በቃ እዛ ሓፀረ እዋን ዚ ፅዑቅ ምድላዋት ኢና ንኸይድ ኣለና። ስለዚ እዚ ራድዮን ቴሌቭዥን ናብ ሃገርና ምስ ፈነና እቲ ሓቂ ኢና ናብ ዓድና ክንፍኑ። ኣስላም እንታይ ይብሉና ሓድነትና ገለመለ ድብሉ ነቲ ሓድነት እንታይ ከም ድብሉና ብዝደገ ቶመስላም ቶምጀበርቲ ቶማልና ሃዳ ቶም ጀሃዳት እንታይ ከም ድብሉ ንህዝብና ካብ ብዛዕባ ሓድነት ሽግር እንተሃልዩ ሽዑ ንዕኡ ክሳ ክገብር እዩ። ንሕና ግን ተሓቂት ናህና ሓቂ ሓበሬታ ንህዝብና ክነመሓላለፍ ኢና ትራእይና ቲ ኢኮኖሚ ናይ ኢኮኖሚ ራእይና ሓደ ዜጋና ሰብ ዓመት
$65,000 ኣብ ዓመት ኣታዊ ክገብር እዩ ኩሉ ሰብ ዘ ናይ ዜግነት ናይ ገዛ ክህልዎ ወናኒ ገዛ ወናኒ ብርኪ ወናኒ ሃፍቲ ናይ ክኸውን መሰላት ክሕለወሉ እዚ ዓዲ ኢኮኖምያዊ ለውጢ ክንገብር ኢና ክንብል ከለና ህዝብና በቃ እንዳነበዒ ክሰማዓና እምበር ከምዝስቂኢሉ ሾክ ይክኸውን መጀመርያ ክሳብ ክኸውን መጀመርያ ክድንፅዎ እዩ። ድሓር ከም ዓይነት ረኣይ ዘለና መንእሰያት ደቆም ከም ዘለና ምስ ፈለጡ ተስፍኦም ክበራበር ከምዚ ኣብዚ ደገ ኣበራቢርናዮ ዘለና ተስፊት ኣብ ውሽጢ ዓድና ድማ ከነባራብሮ ኢና። እቲ ግዜ ቅድሚ ሕጂ ክንጅምር ከለና ቅድሚ 5 ዓመት እዚ ስጋ ብ12 ወርሒ ካብ 10 ስጋ ብ12 ወርሒ ክወስደልና እዩ ራድዮን ቴሌቭዥንን ደብዳብ ክንፍኑ ማለት እዩ። በቃ እዚስ ምስርሒት እዩ ከምዚ ሓማስ ንእስራኤል ድሮናት ክስታይ ዝፍኑ መጅሙዕ መጅሙዕ ስርሒት ፈንቅል ከምዛ ንባፅዕ ክነ ዘውፃናዮ ናፃ ኣብ ውሽጢ ሒደት መዓልታት ደብዲብና ደብዲብና ዓድና ከዓ ከምኣ ገይርና ኣብ ውሽጢ 3 ወርሒ ስጋብ 6 ወርሒ እዚ ሜት ተረጋጊፀ የብለካ ዘለኹ ዓቕሚ ፈጢርናዮ ዘለና ካብ 3 ወርሒ ስጋዕ 6 ወርሒ ክንቅይራ ኢና። እዚ ስርዓት እታ ዝፈርሓ ደሎ መንሽሙ እዚ ወዲ ካሳ ካብ ህዝብና ክፈሉ ኢና ህዝብን መንግስትን ክፈል እዩ ተበጊሶም ኣለው ሓድነትና ክበቱነና ተበጊሶም ኣለው ንበላ ወዲ ካሳ ንዓ ኢና ክንወግእ። ምክንያቱ የብሉን ሓድነት የብሉን እትና እቲ ከባቢ ኣፅኒትዎም እዩ እቲ ኣብዘይ ከባቢ እዩ ከይዲ ነጊሱ ዘሎ ነዚኣ ክንገብራ ኢና። ነዚኣ ከዓ 3 ወርሒያት ኣክልና ንወዲ ካሳ ካብ ሓማሴን ክንፈልዮ ቀሊል። ስለዚ እዚኣ ክንገብራ ኢና ተረጊፅና ኢና ክንገብራ ደብዳብ ስርሒት ፈንቅል ኢና ሽም ክንቦ ኢና ከዓ ናቱ ሽም ልክዕ ከምዚ ፈንቅል ዝተባሃለ ካልእ ሽም ናትና ከዓ መቀይሮ እዩ ነጥበ መቀይሮ ስለዝኮነ ከምዚ ወልደ ኣብ ዝነበሮ ራእስ ተሰማ ዝነበሮ ኪዳንን ትኩእን ዝነበርዎ ከምዚ ህዝባዊ ቁማ ዝበፅሑ ነጥበ መቀይሮ ከም 91 ከም 81 ዝበፃሓናዮ እዛ ንገብራ ዘለና ሕጂ እውን ነጥበ መቀይሮ እያ ታሪክ ዘንቲ ዕለት እንዳተዘከረት ትነብር መዓልቲ እያ ክትፍጠር እዚኣ ክንገብራ ኢና። ህዝብና ከዓ ብድሕሪኡ ካብ ባርነት ካብ ብነፃ ኣገልግሎት ካብ ዕድመ ልክዕ ወተሃደር ኮንካ ብዘይደሞዝ ምንባር ሰራዊትና ክንቅፅሎ ኢና ሓያል ሰራዊት ዕቡን ሰራዊት ዕጡቅ ሰራዊት ክንገብር ኢና። ግን በቃ ኤሊት ኢና ክንፈጥር ሓደ ሰራዊት ሕቡን ብሃገሩ ናይ ምርምር ናይ ፍልስፍና ናይ ሳይበር በቃ ኢራን ናበይ ገፅ ትኸይዳላ ኢራን ስጋ ኣፍ ደጌና ዞባና ደንካልያ ዞባና ብኢራን ፅሎ ዘሎ ባሕርና እያ ተኣትሎላ ኢራን እዚ ስጋኣት እዩ ንዓና ንዓና ዝመስለ ሃገራት ግንባር ፈጢርና እዚኣ ትገብሮ ደላ ፀጥታናን ክሳይናን ትዘርጎ ደላ ኣብ ጅቡቲ ዝኸይድ ዘሎ ናይ ሓያላን ሃገራት የገድሰና እዩ ባብኤል መንደብ ክንውንኖ ኢና። ስለዚ ንሕና ናይ ስልጣኔ ሃገር ኢና ናይ ሲቪላይዜሽን ናይ ስልጣኔ ናይ ኣክሱም ናይ ግእዝ ሲቪላይዜሽን ፊደል ዘለዎ እንኮ ፀሊም ዓለም ንሕና ኢና። ስለዚ እቲ ስልጣኔና ክምለስ እዩ እዛ ናይ መወዳእታ ሕቶ ካብ 3 ወርሒ ስጋብ 6 ወርሒ ተኣማሚነ ዝገብሮ ዘለኹ ዝዛረቦ ዘለኹ ምክንያቱ ናይ ዝውድብ ኣካይዳ ቅድሚኡ ዝውዳእ እዩ። ግን መታን ከይንሕሱ መታን ጌጋ ሓበሬታ ከይንህብ ስጋብ 6 ወርሒ ክወስደልና እዩ ካብ 3 ወርሒ ስጋ 6 ወርሒ ክወስደልና ምኳኑ ተኣማሚና ኢና ኣጋእዝያ ንዛረቦ በዚኣ ክውድአ ቴንክዩ ቅኒል ቴንክዩ ብጣዕሚ ንመስግን ተክለ ወይ ንሓወይ ብሓፈሻ ነቲ ህዝቢ ንፁር ጌርካ ሓሚትካ ዘለካ ተክለ ወይ ንሓወይ ካብ ልቢ ካብ ልቢ ኢና ንመስግን ነቲ ህዝብና ነቲ ዝሰምዐና ዘለውን ድንግርግር ከይፍጠሮ ኣበጋእዝያን ከምዚከምዞም ደንቢ ተቃውሞ ከይመስሎ ወይ ከምዚ ናይ በዓል ኣሰና ካብ ህዝቢ እንዳዋፅፃካ ወርሒ ወርሒ ከምዚኣ ጎዲላ ኣላ ባወሱ ኮይ ከምዚኣ ክስታይ ኮይና ኣላ ዝግል በቃ ልክዕ እዚ ናይ ጋእዝያን ኣካይዳ ወይ እዚ ናይ ጋእዝያን ንቴሌቭዥን ዝዳልውሉ ዘሎ ልክዕ ብኣሲኤንን ዘን ኣልጀዚራ ገለምትካ ዝዳልዋ ዘለዋ ናይ ቴሌቭዥን ኳሊቲ ኳሊቲ ንሱስ ልክዕ ምስኡ ዝተተሓዘ እዩ ንሕናስ በቃ ናይ ኣፍሪካ ክማን ኣይኮና ንሕናስ
ምዝ ናይ ምዕራባውያን ሃገራት ዝኸድዎ ዘሎ ስልጣን ምስኡ ዝተተሓሓዘ እዩ ትናትና ሎሚ ንሕና ካብኡ ኢና ንሓስብ እምበር ካብኡ ንታሕተ ንሓስብ ኢልና። ስለዚ ኣጋዝያ ዝዳለወሉ ዘሎ ንቴሌቭዥን ይኹን ንሬድዮ ይኹን ነቲ ምንቅስቃስ ይኹን ነቲ መሪሕነት ይኹን ነቲ ቅርፂ ናይቲ መሪሕነት ይኹን ብምሉእ ኣጋዝያን ኣብ ተኣምራት ጥራሕ እዩ ዝካይድ ዘሎ። እቲ ዝበለኩም ከምተክለ ወይ ንሓውና ድማ ከይሓሰን ኣብ ዘይምሕሳብ ብዘይገደመልታት ክሳብ 6 ወርሒ ዘብለና እቲ ገንዘብ ናይ ቴሌቭዥን ናይ ሬድዮን እውን ኣብ ኣዝዩ ተስፋ ዝህብ ኣብ ኣዝዩ ክሳይ ዝህብ ኣብ ቀረባ ግዜ ክምስረተሉ ዝኽእል ደረጃ ኢና በፂሕና ዘለና። ንህዝብና ጠሓጎሰካ ናይ ብሓቂ ሎሚ ህዝብና ከምዚ ዓንተ ክንገልፆ ዝፀናሕና ዓድታትና ዝነብዓሉ ብስደት ንብተነሉ ዘይኮነ ስደተኛታት ንቕበለሉ ንሕና ኣብ ዓዲ ጓኖት ከድና ሰሪሕና ዘይንልወጠሉ ወርሒ ምሉእ ንኸይድ ወርሒ ሰሪሕና ዜሮ በፂሕና ዘይኮነ ብርጊ ሒዝና ሃገርካያ ብርጊ ትህበካ ዝኾነ ሰብ ክብ ሃገሩ ክትብትም ኣለዋ። ቻይናውያን ዝሃብቶም ቻይና ስለዝሃብቶም እያ። እስራኤላውያን ዝሃብቶም ካብ ዝተበቲኖሞ ነገሩ እስራኤል ስለዝሃብቶም እያ። እጂ እስራኤላውያን ቢሊዮነራት ገለምታት ኮይኖም ዝኾነ ሰብ ድማ ኣብ ሃገርኡ ባይታ ዝፍጠረሉ ሃገርኣ ንዑ ቀረብትቦ ሃገርኣ ንዑ ብርክተት ሕዞ ስለዚ ብሃገርና ከዓ ንሕና ሚሊዮነራት ቢሊዮነራት ክንከውንና ወንንቲ ዓበይቲ ትካላት ክንከውንና ምናልባት ንሕና ንኸውን ደቅና ግን ኣካየድ ስራሕ ንክኾኑ ስደተኛታት ተቐቢሎም ኣብ ኦፊስ ኮፍ ኢሎም ዝቋፃፀርዎ ዓብዪ ንብረት ኣብ ኤውሮጳ ከይዶም ይሸጥዎ በቃ ኣይደኖ በቃ ዝዓበየ ሕልሚ ዝዓበየ ባሃጊ ልክዕ ከምዚ ሕጂ ቻይናውያን እስራኤላውያን ኣሜሪካውያን ኣብ ጠፍ ከዶም ወታደራዊ ማዓስከራት ድዩ ገለምታት ድዩ ዝፈጥርዎ ዘለዉ ልክዕ ከምኡ ድማ ደቅና ኣብ ዝመፅእ 20 ዓመት ኣብ ዝመፅእ ዘሎ 30 ዓመት ናብኡ ከይዶም ምስ በዓል ኤሜሪካ እስራኤል ቻይና ዝወዳደሩሉ ግዜ ኢና ንኣቱ ዘለና። ቋሓጎሰና ኢና ክንብሎ ንክእል ርሑስ መስቀል ዳሜራ ናይ ዳሜራ ግዜ ገበረልኩም ንብል ብእውን ሓድሽ ዓመት ናትና እዩ ተዘይተጋጌ እንቋዕ ናብዚ ሓድሽ ዓመት ንኩላትና እተውና ሰሰናይ ይቀኒለይ መርሓባስ በዓል ርሑስ በዓል ቴንኪ ይቀኒለይ ጥራይ ክብል ካብ ልቢ የመስል ቴንኪ ይቀኒለይ ርኹም ሸ